ብዛዕባ መልክዕ ሓሲብኩም ትፈልጡ ዶ? መልክዕ ናይ ኣሓትና፣ ናይ ኣዴታትና፣ ናይ ኣንስትና ጽቡቓት እየን። ጽቡቓት ከም ዝኾና ክትፈልጡ እንድሕር ደሊኹም፣ ሓንቲ መዓልቲ ናይጄርያ በጺሕኩም ምጹ። ክሳዕ ክንደይ ጽቡቓት ምዃነን ኣሕዋትና ክትፈልጡ ኢኹም። እንድሕር ሓንቲ መዓልቲ ህንዲ በጺሕኩም መጺእኹም ከኣ ክሳዕ ክንደይ ክፉኣት ምዃነን ከኣ ክትፈልጡ ኢኹም። ሓደ ህንዳዊ ረኺበ ነይረ። ኣብ ነፋሪትና ንኸይድ፣ "እንታይ ኢኻ ትገብር?" ኢለዮስ፣ "ኣነ ጨጉሪ እየ ዝሸይጥ" ገለ ኢሉኒ። "እሞ እንታይ ጨጉሪ?" ኢለዮ። እተን ዝዓበዩ ሚልዮነራት ናይ ዓለምና ሴሌብሪቲስ፣ እዘን ዓበይቲ ደረፍቲ ቢልዮንስ ዘለወን፣ ከምዚ ናይ በዓል ሰበይተይ ዝገብሮ ኣርቲፊሻል ካልኣይ ምስ ተቆነንካዮ ጥንግንግ ድብል ኣይገብራን እየን። ናይ ሰብ ህያው እየን ዝገብራ። ሕጂ እሱ እንታይ ገይሩ? ሓንቲ ነዋሕ ጨጉራ ሰበይቲ ተመርዕዩ። ንዕትርቲ 300 ዶላር እዩ ዝሽየጥ። ቅድም በታ ሓንቲ ሰበይቲ ገይሩ ተማዊቱ፣ ተማዊቱ፣ ደሓን ኣታዊ ምስ ረኸበ ካልኣይቲ ተመርዕዩ። ናይ ክልተ ኣንስቲ ናይቲ ሓንቲ ክቁረጽ ከሎ ናይቲ ሓንቲ በቁል፣ ናይቲ ሓንቲ በቁል ከሎ ናይቲ ሓንቲ ቁረጽ። ጠጠው ኣይብልን እዩ፣ ቢዝነስ የመላልስ። ሰለስተ ኣርባዕተ ዕትርቲ ክኸውን እዩ ናይ ሓንቲ ሰበይቲ፣ 1000 ዶላር፣ 2000 ዶላር ካብ ሓንቲ ምህርቲ ማለት እዩ። ኣብ ናይጄርያ ከምኡ የለን። ዋላ ምናልባት እንድሕር ከም ገለ ኢልካ ናይጄርያዊት ተመርዒኻስ ጨጉሪ ስለ ዘይብላ ለይቲ ከም ገለ ከም ዝሃሰስ ተልካስ ርእስኻ ክመስለካ ክእል እዩ። በዓል ሱዚ ባዕላ ሰበይተይ ብዛዕባ እኳ ኣብዚ ብዙሕ ምዝራብ ኣይከኣልኒ፣ ብርከ ሃገራዊ ድሕነት ኣለዎ መስለኒ ናታ ኣብዚ ይርእኒ ኣለዉ። ኣብዚ ደቃ ገለ ክህልዉ ክእሉ እዮም። ኩሉ ግዜ ስጉርፍኦ ሙሉእ ገይረን ምቁናን እዩ ተለሚዱ ዘሎ። ሕጂ ርኢኹሞ ትኾኑ ኢኹም። ዝኾነ ሰበይቲ ሽፎን ገይራ ጨጉራ ከምዚ ምስ ከደነቶስ ኩምር ዝበለ እዩ። ነዊሕ ዓመታት ሱዚ ከምኡ ትቁነን ትቁነን ነይራ። ሓንቲ መዓልቲ ምጽእ ክብል ከለኹስ እቲ ብዘይቲ ጨጉሪ ርእይ ኣቢላስ፣ "ህ?" ኢለ ሰንቢደ። "ኢታ እንታይ ኾንካ?" "እንድዒ ከምዚ እቲ ተሳሒቢታ ዝገደፈት በጣሕ ምሽ ኣላ ኣብ ከተማ ክትከይድ ትሪኣ፣ ከምኡ መሲልክኒ" ኢለያ። ሽዑ፣ "ኣይ ግርማይ፣ እስኻስ እንቋዕ ደኣ ጽቡቕ ኣይኾንካ" ኢላሃኒ። ርግጽ በዚ ሕጂ ትርእዩኒ፣ ብዛዕባ ናይ ሜዳ ዝነበርክዎ ክነግረኩም እንዴ። ከምዚ ሕጂ ዘለኽዎ ንሜዳ ተሰሊፈ ነይረ እንተዝኸውን፣ ግርማይ ሳንዲያጎ ኣይምበሉንን፣ ናይ ግድን ግርማይ መፍለስ ምበሉኒ። ምኽንያቱ ብዙሓት ሰባት ከከም ኩነታቶም ሲ ሒዞም ዝመጹ ኣለዉ። ርእሲ ምራኽ ዝተባህለ ኣሎ፣ ርእሲ ከልቢ ዝተባህለ ኣሎ፣ ርእሲ ኣድጊ ዝተባህለ ኣሎ። ኣነ ግን ምስቲ ሽዑ ቶም ክሩዝ እየ ዝመስል ነይረ ሜዳ። ሕጂ ግን ሞርጋን ፍሪማን ተቐይርና። ኣቦይ ኣመና ኣመና ጸሊም እዩ። ጸሊም ክብለኩም ልክዕ ከም ሌዘር ጃኬት። ኣደይ ከ ቀያሕ ፈረንጂ እያ ትመስል። ሕጂ ወይ ክርዳእኩም ምእንቲ፣ ኣቦይ ታንክ ክመስል ከሎ ኣደይ ታክሲ ትመስል፣ ቢጫ። ሕጂ ኣነ ናይ ክልቲኦም ታንታክ ወፅየ። ታንታክ እዮም ዝብሉኒ፣ እቲ ሕብረይ ማለት እዩ። ናይ ኣቦይን ናይ ኣደይን ስእሊ ኣሎ ናይ ክልቲኦም። ብዓቢ ዝተሳእልዎ ከምዚ ኣብ ገዛ ኣብ ሳሎን ኮፍ ኢሎም፣ ከምዚ ክትሪኦ ከለኻ ኣብ ማዕዶ ኣደይ ኣመና ቀያሕ ስለ ዝኾነት ኣምባሳደር ናይ ጥልያን ትመስል። ሚስስ ኣንጀሊና ንፕሬዚደንት ናይ ኬንያ ወረቐት ስርሒ እናረከባ ይመስል። እቲ መሰለት ክትትርጉሞ ከለኻ። ኣብ ሜዳ እቲ ምሰልኩ ቅድመይ 60 ዝተሰለፉ፣ 61 ተሰለፉ መሊኦም ነይሮም። 78 ተሰሊፈ ኣብ ካልኣይ ወርሒ ተመርዖ ተመርዖ መጸኒ ነይሩ። ውዑይ እየ ነይረ። ዝኾነት ተጋዳሊት ሓጺር ጌራ ገለ ከምዚ ናይ ሕጂ ዝገብርኦ ምሽ ኣሎ። እዚ ሓጺር ተጋደልቲ ገብርኦ ነይረን፣ ሱሪ ሓጺር ማለት እዩ። ጋምባለ ጌራ ገለ ክትከይድ ከለኻስ ዝምድና ጥራይ፣ ዝምድና ጥራይ እዩ ዝረኣየኒ ነይሩ። ድሕሪ ክንደይ እዋን፣ ኣብኡ ኸኣ ኣብቲ ዝነበርኩሉ ከባቢ፣ ብፍላይ ኣብ ከባቢ ፎሮ፣ ውሑዳት እየን እተን ተጋደልቲ፣ ማለት እተን ደቂ ኣንስትዮ። ሓደስቲ ተወዚዐን ክመጻ ከለዋ ኸኣ ኣየጽንሕወን እዮም። ልቕም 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 ልቕም፣ ተራ ደሎ ሓላፊ ደሎ እቲ ምንጥል እቲ ምንጥል የብለለን፣ ተፈቒዱ ስለ ዝነበረ ሽዑ። በቲ ግዜ እቲ ከምዚ ናይ ሕጂ ንስኻትኩም ወይ ኣብዚ ዘለኹም ተጸቢኻ ስጋዕ ተፍቅራ ትረክብ ገለመለ ክትጽበይ ትኽእል ኢኻ። መጀመርያ ትሕዝ፣ ዳሕራይ ተፍቅራ፣ ከምኡ እዩ። ከምኡ እዩ ነይሩ። ሕጂ ክሕዝ ደሊ ነይረ፣ ምፍቃር ገለ መለ ዝግደፍዎ። ሽዑ ሓንቲ መፂኣ ቅድም ናይ እንዳ 44 ሓሚማ ዝመፀት ተጋዳሊት እያ። ርእያ ጓል ኣስመራ ኸ እያ። ዕላላ ገለ መለ ሕካያታታ ገለ ተማም እዩ። ኣብኡ ኸ እንታይ ከ ኣሎ? ስዋ ገለ ክኸውን ከሎ ኣነ ሓላፍነት ገለ እኳ ስለ ዘይነበረኒ ሓደስቲ ኸዓ ምፅእ ምስ በላ ንቡር ነገር እዩ። ሓለፍቲ ገለስ ይደልያ እየን። ኣነ ግን ኣብ ምንታይ እያ ዘውድቖም? ስዋ ገለ ክህሉ ከለዉ ሳዕስዒት ብሬክ ገለ ገብር ሕካያ ኣለዉ። ከምዚ ገለ ኣብኡ ኢኻ ትስሕበን። ውሑዳት እዮም እምበር መብዛሕትኡ ግዜ ከዓ ሓለፍቲ ዋላ ዓበይቲ እንድሕር ሪኢኹም ሳዕስዒት ካብ ቴምቦ ዝወፀ ሳዕስዒት ክስዕስዑ ሪኢኹሞም ትኾኑ። ምስ ኣደይ ኮይና ቴሌቪዥን እናረኣናሲ ኣብ ገለ ከባቢ ሓደ ገለ ሓላፊ ይስዕስዕ ነይሩ። ካብ ቴምቦስ ወፃኢ ከምዚ ናይ ቱሪስት ዝመስል ይብል ነይሩ። ረእዮም ረእዮ ብርክቲ እዚ ሓላፊ ዓብ ከሎሲ ሳዕስዒት ዘይክእል ኢለ እያ። ኣንታ ግርማይ ወደይ በዓል ንስኻ ሳዕስዒት ክትላመዱ ከለኹም ንሶም ከዓ ብንኣሽቶም ሓላፍነት እላመዱ ነይሮም። እሞ ኣቦ ቦታና ኢና ዘለና። ኣነ ብሳዕስዒት ንሶም ከዓ ብሓላፍነት። ኣነ ከዓ ኣብቲ ሓላፍነት ተዝኸይድ ከምቲ ናቶም ናይ ቱሪስት ከምዚ ምገበርኩ ኣይምኽኣልኩዎን ማለት እዩ። ነዛ ጓል ከምዚ ሕጂ ምሽርሻር ዝበሃል ኣሎ ምሽ? ሸራሽረ ሸራሽረ ኣፀቢቐ ቀልጢፈ ክሓታ እናደለኹ ከለኹ ተቐይረ ማለት ወፂኣ ኸይዳ። ጉይ ኢለ ክሓታ ነበርኩ። ያ ዋይ እዚኣስ ግለ ኢለ ሓሊፋትኒ ኢለ። ድሕሪ ክልተ ወርሒ ድያ ሰለስተ ወርሒ ፀኒሓ ፀኒሓስ መፅያ። መፅያ ኣነ ዘይፈለጥኩ ለከ ጠኒሳ እያ መፅያ። ሓፃር እያ ክብብ ድበለትካ እያ። ጠኒሳ ኣላ ማለት ጥዒሙ ኣሎ ኢለ። ዳሕራይ ከምቲ ናይ ቀደመይ ሸራሽረ ሸራሽረ ኣጋ ምሸት ነይሩ ፀሓይ ዕረብ ክትብል ኮላ እቲ ናይ ሕሙማት ዓራት ሃሩር ስለ ዝኾነ ንግዳም ወፂኡ ኣብቲ ጥቓ ዓራታ ኮፍ ኢለ ስምዕ እንዶ እሺ እሳ ናብዚ ትጥምት ኣነ ኸዓ ናብዚ የጥምት። ስምዕ እንዶ ሓደ ነገር እንዴ ደኣ ክዛረበኪ ደልየ። ምሻለኪ እንታይ ክዛረበኪ ምሻለኪ። ፀገም ከዓ እንድሕር ኣብ ሜዳ ሓንቲ ኣብያትካ ጠቕላላ እንድሕር እሳ ንኻልእ ነጊራ እታ ንኻልእ እንድሕር ነጊራ ጥራሕካ ክትምለስ ትኽእል ኢኻ። ስለዚ ሚስጥራዊ ከዓ ክትከውን ኣለዋ። ልክዕ ታርጌት ረኺብካ ከዓ ክትሓትት ኣለካ። ስምዕ እንዶ ኣነስ ምሳኺ ሲ ዝምድና ክገብር ደልየ። እ? ዝምድና ክገብር ደልየ። ደቂሳ እንዲያ እንታይ እዚ ኸ ጉርብትና ድዩ? ፀገም እንዲ ረኺበ። እዋ ሓቅኺ ኣነ ደኣ ዘይፈለጥኩ ገለ ኢለ በሊ እዚኣስ ከምኡ ርግፅ ከም ደኣ ቤትካ ምስ ፈለጥካ እታ ክትገብራ ትኽእል ነገር እንታይ እያ? ኣይትንገርለይ ኣይትንገርለይ ኢለያ። ካልእ ሸውሃት ሽማ መፅያ። ሸውሃት ከዓ ከምኡ እንዳ 44 እየን ድመላለሳ ነይረን። ነታ ሸውሃት ከዓ ቀያሕ ጓል ፅቡቕቲ ጓል እያ። ብሩር ትመስል። ዳሕራይ ሸውሃት መፅያ ንዓኻ ምሻሎ ሓረካት ትገብር ጆክ ገለ ትነግር። ንዕናይ ሻሂ ንስተ ንዕናይ ኮካ ንስተ ክትብላ ኣይትኽእልና ኣበይ ክትወስዳ? ግን ጆክ ኢኻ ትነግር። ተስሕቓ ኪርኪር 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 ትብላ። ኪርኪር ኪርኪር ትብል። ከም ገለ እንድሕር ፅቡቕ ስሒቓትልካ ከዓ ቁመልን ንባ ከዓ ትብላ። ምሻሎ ዋላ ትቆምለካ ገለ ክልተ ሰለስተ ግዜ ምስ ቆመለትካ ብፍላይ ንገሊኦም ንዓና እኳ ቀፃሊ ክንቁመል ንኽእል ኢና ምስቲ ዝነበረና ኣብ ከተማ ምዕባይና። ገሊኦም ኣለዉ ፈፂሞም ዋላ ክቁመሉ እውን ዘይኽእሉ። ኣነ ቁመልኒ ገለ ኢለያ ቆሚልሃኒ። ሽዑ ኣብ ካልኣይ መዓልቲ ስምዕ እንዶ ሸውሃት ዝምድና ገለ ከመይ? እ? ዝምድና ዋይ እስኻስ ጥንስትን ዘይጥንስትን ዘይትፈልጥስ ዝምድና ኸዓ ትሓትት? ነጊራትለይ እኳ እያ። ሽዑ ወሓቂ ኸሸውሃት ኣነ ጥንስትን ኣይጥንስትን ኣይፈልጥን እኸውን ግን ኣጥኒሱ ኣይክእልን እዩ ዝብለኪ ሰብ የለን። ከምኡ ኢለ እያ። ብድሕሪኡ ድሕሪ ክንደይ ወዲ ቡርጅዋ ዝበሃል ኣሎ ኣብርሃም ዓርከይ እዩ። ኣዋልድ ብሓደ ግዜ በዓል እዛ ሕጂ ዘላ በዓልቲ ቤተይ ማለት እዩ ብሓደ ግዜ 10 መፅየን ኣጉባፅ ብሎ መፅየን። በጋጣሚ ኸ ኣብቲ ሕክምና ሽዑ ስዋ ኸማን ነይሩ። ምስ መፃ ሽዑ ኢምፕረስ ክትገብር ኣለካ። ሳዕስዒት ናይ እንግሊሽ ግበሮ ናይ እንግሊሽ ክገብር ከሎ ኣነ ናይ ብሬክ ናይ ማይክል ጃክሰን ነይሩ ሽዑ ኣነ ጣምቡራ ኣነ ዲረባሪቱ ባሪቱ ገለ ዳሕራይ ፀኒሐ ሽዑ ንወዲ ቡርጅዋ ሰሙን ክልተ ሰሙን ምስ ገበራ ስማዓኒ ወዲ ቡርጅዋ ኣነሲ ዝምድና ደልየ ብሎ ክዛረባ ደልየ ኣሎ። ንመን? እዚኣ ጓል ጎዳይፍ ነይራ ሓፃር ፅብቕቲ እዚኣ። እዋ ኣበይ ኣለኻ? ኣማእኺልናያ እንዲና ብለኒ። ምሳ እወ ዋይ፣ ኣነ ደኣ እሞ ኦሮማይ ና፣ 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 ነዚኣ፣ ነዚኣ ሓዝ ብለኒ። ሪኣ ጸለሎ ትመስል ክንዲ ገለ ትኾን። ኦፕ፣ ኣብዚ ሴኩሪቲ ኣለዎም። ደሓን ኣየገድሽን እዩ። ናይታ ጸለሎ ትመስል ዝብለኩም ዘለኹ ሰበይቲ ኣብዚ ከባቢ ደቃ ከይህልዉ ኣስጋኢ ስለ ዝኾነ፣ በርከሶም ተነጊሮም፣ ጽባሕ ንግሆ ኣበይ ንኸይድ? ጥንቅቕ ኢልካ። ሕጂ ርእየያ ገጃፍ ገለ እዚኣ ኣብለኒ። እዚኣ ዋዕካ እሞ፣ እንታይ ደኣ? ባዕሉ ተማዊቱ፣ ተማዊቱ ሓንቲ መዓልቲ ኣብ ራሴት እዚ ናይ እዞም ሰበኽ ሳግም ዝሰርሕዎ ገዛ ገዲፎሞ ድኸዱ ኣለዉ፣ ራሴት ዝበሃል። ኣብቲ ራሴት ኣትያ ብረት ትውልውል ነይራ። ዲያቆን፣ ሓና፣ ሕጂ ከይድካ ካታሕታ፣ ሕጂ በይና ኣላ። ከይደ ሽዑ ብረት ትውልውል ጸኒሓት። ኣነ ኸዓ ሽዑ ዳርጋ ኣርባዕተ ወርሒ፣ ሓሙሽተ ወርሒስ ገይረን እየን። ኣወላዊለያ፣ ኣወላዊለያ። ሰንቢደን ድየን በተን ክልተ ቀዳሞት። ሳልሰይቲ እንተ ኣብያትኒ፣ ኻላስ ኦሮማይ ንዕርበተ እየ። ሕጂ ገለ ከመይ ስሕባ ዶ ኾን ኢለ ጆክ ገለ ነግራ። ክሳዕ ሕጂ ብዙሕ ሰሓቒት ኣይኮነትን። ኢላኒ ሱቕ ትብል። ገለ ካልእ ነገራ ኢላኒ ሱቕ ትብል። ክላእ ትትረፈኒ እዚኣ ኸዓ እንድሕር ኣብያሃኒ፣ ኻላስ ከም ገለ ክትስማዕ እያ፣ ወረቐተይ ክጽየቕ እያ ኢለ ውጽእ ኢለ። ውጽእ ምስ በልኩ፣ ወዲ ቡርጅዋ ጸኒሑ፣ "ስማዕኒ፣ ሳንዲያጎ፣ ሓቲትካያ?" ክሓታ ሓሲበ ነይረሲ ገዲፈዮ። ክላእ ጸሊማትኒ። ዋ፣ ንዝምድና ኢኻ ደሊኻያ እምበር ክትዛወረላ ዲኻ? ኣብ ድሕሪ ናጽነት ምስ መጻና፣ እቲ ቀንዲ ነደይ ዘሰንበዳ ነገር፣ ክልቴና ብሓንሳእ ኢና መጺና። ሽዑ ርኢ ምስ ኣበለትኒ፣ እልልልልልልልል፣ እዋይ፣ ግርማይ ወደይ ናጽነት ከምጽእ ኢልና ዝሰደድናዮ ሰበይቲ ኸኣ ኣምጺኡ። ናጽነትን ሰበይትን ሒዘ እየ ኣትየ። ብድሕሪኡ ኣብቲ ጎረባብቲ እንታይ ኣሎ? ብዛዕባ እቲ ተጋዳላይ ወድኻ ምዝርራብ ኣሎ። ወደይ ከምዚ ገይሩ ታንኪ ቃጺሉ ፈልጥ እዩ፣ ወደይ ከምዚ ምስዞም ኣብ በዚ ዝነበሩ ንባረንቱ ነጻ ዘውጽኡ ወደይ ገለ። ኣነ ኸኣ ኣብ ሜዳ ኣብቲ ከባቢ ፎሮ ስለ ዝነበርኩስ ጭቡጥ ዝኾነ ዝፈጸምክዎ ጅግንነት ኣይነበረንን። ሕጂ እታ ሓንቲ ክብላ ዝኽእል ዳሕራይ ተደጋጋሚ ግዜ ትስከፍ ሪኣ ነይረ ኣደይ። ኣንታ ግርማይ ወደይ፣ ብኡታስ ገለ ኣይመጸኹም እንዶ? ገለ በርከ ወደይ ጅግንነት ፈጺሙ እንዳበላ እተን ካልኦት እሳ ኸኣ መሐወሲ ዘይብላ። ኣብ ሜዳ ኣጋጣሚ ኣብ ፎሮ እንከለና ውፈሩ ተባሂልና ተነካይ 600 መካይን ብረት ዝጸዓና ክቃጸላ እየን ተባሂሉ ብድግድግታ መጺና። መጀመርታ ኣብቲ ከባቢ ያላ ላይተርኩም ሃቡ ኢሎምና። ሽጋራ ዝሰቲ ዝኾነ ላይተሩ ሂቡ መዓት ላይተር ተኾሚሩ። ዋ፣ እንታይ እዩ ክኸውን? በዚ 600 መካይን ክመጻ ስለ ዝኾና ኣድቢና ሓዲርና ለይቲ ንግሆ ህንኩት ከነብለና። ዋ፣ ገሪሙኒ ኸኣ ኣነ። ሽዑ ነቲ መራሕ ጋንታ፣ "ስማዕ እንዶ፣ እዘን መካይንሲ ብላይተር ድየን ድቃጸላ?" "እወ።" "እዋ። ሽጋራ ከ ብምንታይ?" "ብኣርብጂ ተገማጢሉ ነይሩ። ሽጋራ ብኣርብጂ፣ መካይን ከኣ ብላይተር። በርከተ ነቶም ኮማንዶ እንዲ ክወሃብ፣ ሽዑ ኮማንዶ ምዃኖም ኣይንፈልጦም ኢና። ግን ንሶም ገለ ገይሮም እዮም፣ ቱቦ ቀዲዶም ገለ እዮም ዘንድዶም። ሽጋራ ብኣርብጂ፣ መኪና ከኣ ላይተር ከነቃጽል ከድና፣ ግን ጸላኢ ሰሚዑ ኣይመጸን። ተጸበበልተልካ፣ ተጸበበልተልካ፣ ተጸበበልተልካ። መጨረሻ ካብቲ ዘለናዮ ኣብ ውሽጢ ድቢናሉ ዘለና ብጸላኢ ተኸቢቡ ዘሎ ቦታ ክንወጽእ ተኾይኑ ክንትኩስ ኣለና። ኣውቶቡስ መጺኣ። ነቶም ኣብ ውሽጣ ዝነበሩ ኣውርድ ኣቢልና ንዓኣ ኣንዲድናያ። ሕጂ ነዚኣ ነደይ ነግራ። "እንታይ ኣቃጺልካ?" "ኣነ ክንደይ ጅግንነት ዝፈጸምኩ እየ ኣብ እዚ ጋሕቴላይ ኣብ በዓል ድግድግታ ኣውቶቡስ ኣቃጺለ።" ገለ ኢለያ። ክተዕልላ ከለኻ ኸኣ ኣቃጺልና ክትብላ የብልካን። ምእንቲ እሳ ክትሕጎስሲ ኣቃጺለ ኢለያ። ከምዚ በይነይ። ጽቡቕ፣ እሞ ጽቡቕ ኢላ ሽዑ ኣደይ ሓዳስ ዝበሃላ ኣለዋ፣ ገለ ካልኦት የዕልላ የዕልላ። ዋይ ትብል ሽዑ ኣደይ። በዓል ግርማይ ወደይ፣ በዓል ግርማይ ወደይ ክንደይ ጅግንነት ፈጺሞም እዮም። ጅግንነት ኣብ ማእከል ህሮሩማ ጸሓይ ግርማይ ወደይ ኣውቶቡስ ኣቃጺሉ። እተን ኣደይ ሓዳስ፣ እንታይ ኣውቶቡስ? ኣውቶቡስ እዚ ናይ ህዝቢ። ዋ። እሞ እዚ ጅግንነት ዲኽን ትብልኦ ዘለኽን? ኢለን ሓታ እተን ኣደይ ሓዳስ። ዋ፣ ጅግንነት እወ ትብላ ኣደይ። እዚ ደኣ ሽፍትነት ዶ? ካብ ፎሮ ምዝላቕ ነይሩ። ምዝላቕ ኮይኑ ሕጂ ኩሉ ግዜ ህዝቢ እንኮላይ ምሳኻ ስለ ዘዝልቕ ብዙሓት ተጋደልቲ ናብዚ ገጽካ ነቲ ጸላኢ ትወቅዕ፣ ሓደ ሰብ ከኣ ሒዝወን ነቶም ህዝቢ እዩ ዝኸይድ። እቲ ተጋዳላይ፣ ናይ ቀደም ተጋዳላይ እዩ፣ ጅግና ተጋዳላይ እዩ። ከምኡታት እንታይ ሽሙ የብሉን፣ ማለት ከምዚ ፈሪሁ ገለሰ ኣይኮነን። ግን ኣብቲ ከባቢ ባብሾ ክመፁ ከለዉ ነፋሪት መፅየን። ፀላኢ ብመሬትን ብባሕርን ብገለ እዩ ዝመፀና ኩሉ ግዜ። ንሕና 100ን 200 ከማን ኣይንኸውን ኢና። ግን 10,000 ዝኸውን እዩ ዘውፍረልና ሰራዊት። ንምንታይ እዩ ኸዓ? ንሳሕል ክወስዶም ከሎ መለማመዲ ኤክሰርሳይስ ቡክስ ኣባና እዩ ዝጥቀም። ይለማመደልና። ብመሬት ብባሕሪ መፂኦም ኣብቲ ከባቢ ባብሾ ንእሽተይ ጎቦላ ነፈርቲ መፅየን። ወዲ ሓሪሽ ዝበሃል ተጋዳላይ ነይሩ። ሄይ፣ ኣብ ዘለኻዮ ዝኾነ ሰብ ከይንቀሳቐስ። እሱ ኣብ ምንታይ ተፀጊዑ ነይሩ? ምስ መፀታ ነፋሪት ፅብቕቲ በዓቲ ትመስል እምኒ ከውሒ ረኺቡ ኣብኣ ከምዚ ኢሉ ነይሩ። እቶም ህዝቢ ምሻሎ እቲ ሓደ ናብቲ ኣብቲ ሓደ ተሓይሽ ኢሉ ኣብ ትንቀሳቐስ፣ ኣብ ትንቀሳቐስ ርእይዎ። ውፅእ ኢሉ፣ ሄይ፣ ዝኾነ ሰብ ከይንቀሳቐስ፣ ኣብ ዘለኻዮ፣ ኣብ ዘለኻዮ፣ ኣብ ዘለኻዮ፣ ኣብ ዘለኻዮ እናበለ ህም መቢላቱ ናብታ ዝነበራ። ሽዑ ሓደ ካብቶም ገባር፣ "ወዲ ሓሪሽ፣ ምሽ ኣብ ዘለኻዮ ኢልካና ንዓና፣ ኣብቲ ዝነበርካዮ ኸኣ ኣላታ።" ካልእ እዋን መድሃኒት ብድግድግታ ከነስግር 10 ጉባዝ ካብ ዓይለት ጃብር ህያቡ ሒዝዎም ሰጊሩ፣ እታ ቢንቶ ምስ ኣስገሩና፣ እታ ናይ ማይ ኣጣል፣ ካብኡ ንሕና ባዕልና ኢና ክንመላለሶ ዘለና። ኣነ፣ ሓምዶይ፣ ግርማይ ወዲ ኸረን፣ መጅሙዕ ዝበሃል፣ እቶም 10 መናእሰይ ደቂ ዓይለት ምስ ኣስገሩልና ንመላለስ ነርና። መጨረሻ ክልተ ኸሻ ተሪፈን ኢልና፣ እንታይ ከኣ ጃብር ህያቡ ወዲ ዓይለት ከምዚ ናይ ምልሻ ናይ ህዝባዊ ሰራዊት ሓላፊ ናይ ጸላኢ እዩ፣ ግን ኤርትራዊ እዩ፣ ምሳና እዩ ዝሰርሕ። ሕጂ ለይቲ ክንከይድ ኮለና ወይ ክነስግር ኮለና፣ "ማን ነው?" ተይኑ፣ "ህዝባዊ ሰራዊት የማን ጃብር ህያቡ" እንድሕር ኢልካ ሓንቲ ይገብሩኻን እዮም። ሕጂ እሳ ተነጊርና ኢና። ኣነን እቲ መጅሙዕን መጺና ነተን ኣቑሑት መድሃኒት እየን ተሰኪምናየን ክንምለስ ኢልና ኢና መጺና። ኣብቲ ከባቢ ክንመጽእ ከለና ድምፂ ንሰምዕ። "ማን ነው?" ብሉን። "ህዝባዊ ሰራዊት" ብሎም። ኣነ ብቕድሚ ነይረ። "ማን?" "የማን ህዝባዊ ሰራዊት ጃብር ህያቦ። ና፣ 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 ተሰከም፣ ሰከም።" ካብኦም፣ ካብ መገዲ 15 ደቂቕ መዓስከሮም ኣሎ። ክልቴና ምስ መጅሙዕ ተሰኪምና እቲ መድሃኒት ኣብኡ ብፂሕናዮ። ድሓር ሂድ ኣሁን፣ ሂዱ፣ ሂዱ፣ የንዳ ቦታ ኣብዚ ደማስ ነው ኢልናዮም ተበጊስና። ሽዑ መጅሙዕ፣ ዋ፣ ይገርም እኮ እዩ። ኣብፂሕናሎም ሲ ስቕ ኢሎም ከዓ ሰዲዶምልና ብለኒ። እሞ እንታይ ደኣ ቅብሊት ክገብሩልካ ደለኻ? ኣብ ፎሮ ሓደ ፍሉጥ ደርሆ ከዓ ነይሩና። እዚ ደርሆ ናይ ኣደይ ምንያ ደርሆ እያ። ኣደይ ምንያ ምሳና ተጋዳሊት እያ፣ ግን ምሳና እያ ትነብር። ኣዕብያቶ ሓደ ደርሆ ሲ፣ ከምኡ ደርሆ ስጋ ሕጂ ከማን ርእየ ይፈልጥኒ። ኣብዚቱ ከምዚ ቀርኒ ዝመስል ነገር ኣለዎ። እንድሕር ኣታክ ክገብረካ ኮይኑ ከምዚ ኢሉ ብርር ኢሉ መጽእ። ኣብዚ ኣለዎ ቀርኒ፣ ኣብዚ ከዓ ኣለዎ። ዝትንክፎ ሰብ ኣይነበረን። ደርሆ ኣደይ ምንያ ፍሉጥ እዩ። ገለ ክበልዕ ጸኒሑ እንድሕር ሰጒግካ ከም ከልቢ ዓይነት እዩ። ከምቲ ደርሆ ድገብሮ እዩ ድገብረካ። ሰብኣይ ኩን ዋላ ሬስትለር ኩን ኣይግድሾን እዩ። ፋይት ክገብር ዝቁርብ እዩ። ከም ተጋዳላይ ኢና ከዓ ንወስዶ። መዝላእ ኮይኑ ኣነ ከልቢ ነይራሃኒ፣ ኣነ ከልቢ ነይራሃኒ፣ እዚ ደርሆ ከዓ ተረሲዑ ተሪፉ። ድሓር ጸላኢ ኣትዩ፣ እዚኦም፣ ከዳዓት ኤርትራውያን ገለ ምልሻ ናቶም ገለ ነይሮም መጺኦም ከይዶም። ብድሕሪኡ ኣነ ቁጽሪ 1 መጽየ፣ ከልበይ ኢዳ ተሴራ ጸኒሓትኒ ንእሽተይ፣ ካብዘን ሓጸር፣ ከምዘን ድሓን ዝኾና ኣኽላባት እያ። ኢዳ ተሴራ እንታይ ደኣ ገይሮማ፣ እንታይ ገይራቶም ገለ ኢለ ብዝኾነ ኣሒሙኒ ብዙሕ። እቲ ደርሆ ናይ ኣደይ ምንያ ቀቲሎም በሊዖሞ። ሽዑ ኣብቲ ከባቢ ገባር ነይሮም ክቆትልዎ ከለዉ። ሓደ ዓቢ ሰብኣይ ኣቦይ መሓመድ ዝበሃል፣ "ከመይ ገይሮም ዳ ሒዞሞ ነው? እዚስ ክትሓዝ ኣይኽእልን እዩ።" "ኖ፣ ኖ፣ ሒዞሞ በስ፣ ይጎይ ነይሩ ንሱ። በቲ ኢሎሞ፣ በቲ ኢሎሞ፣ ሽዑ መጨረሻ ሒዞም፣ ከምዚ ጸቒጦም ሓሪዶሞ። እሞ ክሕዝዎ ከለዉ ዋላ ሓንቲ ይበለን፣ ዋላ ሓንቲ ይበለን። እሞ ክሓርድዎ ከለዉ ኸ? እሞ ሓሪዶሞ ምሽ ንብለካና፣ እሞ እንታይ ኢሉ? ዋ፣ ዓወት ንሓፋሽ ኢሉ፣ ኢሉ። ዋ፣ ደርሆ ዓወት ንሓፋሽ ኣይብልኒ እዩ፣ ኣንታ ኣቦይ መሓመድ ተልክዎ። እሞ እቲ ሕቶኻ እንታይ፣ እንታይ ዓወት ንሓፋሽ ክብል ደሊኻዮ? ደርሆ ይሓርድዎ እምበር እንታይ ይገብርዎ? ሓደ ተጋዳላይ ኣለ፣ ተጋደልቲ ኣብ ብዙሕ ክፋላት ናይቲ ሕብረተሰብ ስራሕ ዝጀመሩ ኣለዎ። እዚ በዓል ኣውቶቡስ እዩ። ፎቶሪኖ ኣለዎ። እቲ ፎቶሪኖ ከዕልሉ እንከለዉ ብሓንሳብ፣ "እዚ ካብ ባረንቱ ዝሃደምኩምሉ ግዜ ይብሎ። እታ ወዲ መን ሃዲሙ? እዚ ተጋደልቲ ዘዝለቕኩምሉ በል፣ ምዝላቕ እዩ። ካልእ መዓልቲ እዚ ጠቕላላ ምሽ ሒዝኩማ ነርኩም፣ ድሓር ኣብ ጊንዳዕ እዚ ዝሃደምኩምሉ ግዜ፣ እታ ወዲ መን ሃዲሙ? ምዝላቕ በል፣ ምዝላቕ። ምዝላቕ ወንዳ ረሳዕኳ እንደ። እዚ ሽዑ ከተዝልቑ ከለኹም ኢሉ ዕላል ቅጽል። ሕጂ እታ ምህዳም ብዙሕ ግዜ ሃዲምኩም እናበሎ። ካልእ ግዜ መጺኡ እቲ በዓል እቶቡስ ጠጠው ኢሉ ከሎ፣ እቲ ፎቶሪኖ ኣብዚ ከሎ፣ ሓደ ከመይ ዝበለ ሓዊ ዝኾነ ሰራቒ ሸለውለውለውለው እንዳበለ ካብዚ ገለ ኣቑሑት ሒዙ ብቁጽ ይብል። መን እዩ እዚ? እዚ እቲ ናይ ጁባ እዩ፣ እዚ ብርሃነ ድዮም ዋላ ዝብሎ? እንታይ ደኣ ኮይኑ ኣሎ? ካብዚ ሰሪቑ። እሞ ኸ የዝልቕ ኣሎ። ኣታ ወዲ፣ እዚ የዝልቕ ኣሎ። የዝልቕ ኣሎ ትብሎ ኣሎ። የዝልቕ እዩ ዘሎ። ሕጂ ከይንሕዞስ የዝልቕ ኣሎ። ይሃድም እዩ ዘሎ እዚ። እሞ ይሃድም ትበልናካ የዝልቕ ትብል፣ የዝልቕ ትበልናካ ይሃድም ትብል። ቁሩብ ባ ንዓና ከዓ ሕሰበልና ኢልዎ። ማለት እንዳተሓዋወሶ ነው። ኣብ መጨረሻ ኣብ ባረንቱ፣ ኣነ ዝነበርኩሉ ናይ መጥባሕቲ ኣሃዱ እየ ነይረ። ባረንቱ ምስ ተታሕዘት ስኢልካ ዝኾነ መዓት ነገር እዩ ዝርከብ ነይሩ። መፅሓፍ ርከብ፣ ገለ ርከብ። ኣነ እንታይ ይረክብ? መፅሄት። መፅሄት በቲ ግዜ እቲ ከምዚ ናይ ሕጂ ኣይኮነን። ከምዚ ናይ ሕጂ ንስኹም ትፈልጥዎ ዓይነት ስእልታት ኣይኮነን። ግን ሲ ነዊሕ እዋናት ሲ ርኢና ስለ ዘይንፈልጥ ሲ ዋላ ረጂ ቤቶ ገይራ ኮስቱሞ ገይራ ዝተሰኣለት ጓል ተኮይና ሲ ዳርጋ ፖርኖግራፊ እዩ በቲ ግዜ እቲ። እዚ ቁሩብ ከማን ገሊአን እቲ ኮስቱሞ ናዝልቕ እናበላ፣ ረጀ ዝልቕ እናበላ ስለ ዝነበረታ ካልእ ቁሩብ ሕውስዋስ ነይርዋ። ነዚኣ ሓቢኤ ሒዘ ኣብ ሳንጣይ። ምዝላቕ ምስ ኮነ ሒዝካያ ዝልቕ እዛ መፅሄት። ኣብ ሓደ ቦታ ምስ በጻሕና እዘን ርጃላታት ደሓን ደሓን እዮም ኢለን ንዘይነግሩ ወሲደ ርሑቕ ከይድና ኣብ ሓንቲ ገረብ ኮይና 1 ሰዓት 2 ሰዓት ንዓ ንርኢ። ምስ ዝኾነ ሰብ ከይትነግር ኪድ ካልእ ሒዘዮ ኸይድ ተሪዮ ሪዮ ንዝኾነ ሰብ ከይትነግር። ባይ ኣይነግርን እየ፣ ክደግመኒ ኢኻ ሓንቲ መዓልቲ። ከምኡ እንዳልናሲ ተረዛዚቕናላ ተቓዛዚናላ ብለካ እዛ መፅሄት። ድሕሪ ክንደይ ወዲ ኣስመራ ዝበሃል መራሕ ጋንታና ሰሚዕዋ እዛ ነገር። ሓደ 10 ኮኑ ሲ ኣርእየላ እየ ኣነ። ዳሕራይ ግን ዋላ ካብ ካልኦት ከማን ምሽ ኣለካ ከርኢ ጀሚረ ነይረስ ከም ገለ እታ ዘረባ በፂሓ። ሽዑ ሳንዲያጎ ሳንዲያጎ ኢሉ ብማዕዶ ርእዩኒ። ና መፅሄት፣ እስኻ መፅሄት ሒዝካ ኣለኻ። እንታይ መፅሄት? መፅሄት ሒዝካ ኣለኻ፣ ናይ ምዕራብ መፅሄት ኣምፃ እያ። ሕራይ ደሓን ኣምፅእ እያ። ድሓር ርኢ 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 ኣቢልዋ። ደሓን በቃ ቋ ኣምፃእኻያ። ብዛዕባ እቲ ጌርካያ ዘለኻ ኣብ ኣኼባ ክንዘራረበሉ ኢና። መቕፃዕተይ ድየ ክወስድ ካልእ ድየ ክወስድ ማለት እዩ። እዚኣ ግን ሕጂ ሕጂ ክነቃፅላ ኢና። እዚኣ ጌርካ ኣብ መስርዕኻ ከይደ። ድሕሪ 2 ሰሙንሲ ብማዕዶ በት ናብቲ ድፋዕ እንዳኸና ከለና ወዲ ኣስመራስ ነታ መፅሄት ሒዝዋ ከምዚ ይኸይድ ርአ። ወዲ ኣስመራ እታ መፅሄት ዳ ኣይተቓፀለት እንድያ። ሳንዴሽ ከምቲ ንስኹም ተቓፀልኩምላ ንሕና ኸዓ ቁሩብ ክንቃፀለላ ባ። ብዛዕባ ሞባይል እያ እዛ ናይ ሕጂ ዕላል ናይ ተጋደልቲ ናይ ዓንተቦይ ነይራ። ሞባይል ኣብ ኤርትራ ካብ ዝመፅእ ፅፁይ መፅናዕቲ ተገይሩ መጠን ሓሶት ካብ 70 ካብ ሚእቲ ናብ 97 ካብ ሚእቲ ሰጊሩ። መዓልታዊ ሰብ ዝሕስዎ ማለት እዩ። ሓሶት ሲ ካብ ልክዕ ንላዕሊ እዩ ወሲኹ። ይኹን እምበር ሓሶት ድማ ቀንዲ ወይ ኣገዳሲ ባእታ ናይ ህይወት እዩ። ክትሕሱስ ኣለካ ክትነብር። ንስኹም ኣብዚ ዘለኹም ኩልኹም ብህይወት ዘለኹም፣ እቶም ዘይተፋታሕኩም፣ ኣዕሩኽ ኮንኩም 20 ዓመት ዘለኹም ሓሰውቲ ስለ ዝኾንኩም ኢኹም። እወ፣ ዘይሕሱ ሰብ ክኸውን ኣይኽእልን እዩ። ከም ጨው እዩ። ሓሲኻ ሰብ ኣይትቐትልን፣ ሓሲኻ ሰብ ኣይትጎድእን፣ ሓሲኻ ኣይትሰርቕን እምበር መዓልታዊ ሰላማዊ ሓሶታት ካብን ናብን ክጓዓዓዙ እዮም ዝውዕሉ። ንኣብነት ሰብኡት ምስ ተመርዓኻ፣ እቶም ምስ ተመርዓዉ ሽዑን ሽዑን ኣበይ ኣለኻ? ኣብዚ እንዳ ብርሀት ኣለና፣ እንዳ ባርያ፣ እንዳ ባር ኮማሪት እያ እሞ ምስኣ ኣዕልል ኣለኹ። ዶ ንጽባሒቱ ተፋቲሑ ኣሎ። ኣበይ ኣለኻ? ኣብዚ ንሓውና ኣቦኡ ሞይቶምሲ ኣብኡ ኢና ዘለና። ጸኒሑ ኣሎ። ስለዚ እቶም ኣብ ሓዳር 40 ዓመት፣ 50 ዓመት፣ 60 ዓመት ጸኒሖም ትብሉ ካልእ ሚስጥር የብሉን። እዚ ገለገለ ተበልኹም ሓሰውቲ ስለ ዝኾኑ እዮም። እንዳ ሓሰኻ እዩ። ኣብ ካልእ ሞባይል ምስ መጸት እቲ ዝዓበየ ሕማቕ ነገሩ ድማ ሞባይል ምስ ሓዝካ 70 ካብ ሚእቲ ሰላምካ ኢኻ ትዘርገልካ። ክትድቅስ ትደሊ ወይ ክትዕርፍ ደሊ፣ ኣነ ኣብቲ ክስቶ እንዲ ከምዚ ኮይኑ፣ ከምዚ እንዲ ኮይኑ ኢሎምሲ 70 ካብ ሚእቲ ሰላምካ ትዘርገልካ እያ። በቲ ዝተረፈ 30 ካብ ሚእቲ ከዓ እስኻ ናይ ሰባት ሰላም ትዘርግ። ሞባይል ምስ መጸ እቲ ብዙሕ ኣጋጣሚታት ኣሎ። ገሊኦም ተጋግዮም ምስ ደወሉ ይቕሬታ ዘይብሉ ኣለዉ። ይቕሬታ ክብሉኻስ ዝበለጸ እዩ። ተጋግየ ደዊለ ኣለኹ ዝሓወይ፣ በጃኻ ዕጹው ዘብሉ ኣለዉ። ካብ ጥዕምቲ ድቃስካ ተሲኦም ወይ ካብ ገለ። ገሊኦም ከዓ ስቕ ኢሎም ተጋጊና ኢሎምሲ ኣርባዓ ግዜ ተጋጊና ደብሉኻ ከዓ ኣለዉ። ሓደ ደዊሉ እዚ ሲ ቤት ጽሕፈት መዐደል ነዳዲ ድዩ? ኣይኮነን። ኣያ ተጋጊኻ ኣለኻ። ጽንሕ ጽንሕ። ቤት ጽሕፈት መዐደል ነዳዲ ድዩ? ኣይኮነን። ተጋጊኻ ኣለኻ። ኣያ ይቕሬታ ተዝብልከ ጽቡቕ እኮ እዩ። ይቕሬታ ይብልኒ እጸው። እዚ ሳልሳይ ግዜ ድሕሪ ሰዓት ምስ ደወለሉ፣ እወ ቤት ጽሕፈት መዐደል ነዳዲ እዩ። መን ኢኻ? ኣነ በንዚን። ኣነ በንዚን። እንታይ ትገብር ኣለኻ? እነድድ። እዋ፣ ባልባል ወዲ ሰበይቲ ኢልዎ ከይዱ። ኣደይ ኣሜሪካ በጺሓ መጺኣ እያ። 3 ወርሒ ገይራ። እንግሊዝ ትኽእል እያ። ቁሩብ ዳሕራይ እውን ክሰምዖኩም ሓሓሊፉ ናታ ሳብ እንግሊዝኛ ትገብሮ ነገራት ኣሎ። ምስ መጸት ኣብዚ ደዊላ፣ ከበደ ዝበሃል ዘመድና ኣሎ። ሃሎ፣ ከበደ ዲኻ? ኖ፣ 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 ሮንግ ናምበር፣ ሮንግ ናምበር። ናብ ህንዲ እያ ደዊላ። ህንዳዊ እዩ። መይሳ ደዊላትሉ። ሃሎ፣ ሃሎ ኢላቶ። ከበደ ኣሎ ድዩ? ሄይ፣ ዋት ኢዝ ከበደ? ዋ፣ መይሳ ደዊላትሉ። ሃሎ፣ ከበደ ደሎ? ሄይ፣ ዋት ኢዝ ከበደ? ዋ፣ ኣንታ መን እዩ ዝቕበል ኣሎ? ከበደ ኢዝ ከበደ። እንግሊዝ ደዳይ ንፈልጥ መሲልዎ። እንታይ ደኣ ኾንኩ ከምኡ ኢልክዮ? እንታይ ደኣ እሞ እንግሊዝ ዘይንፈልጥ መሲልዎ ሲ ፈሳሕሳሕ ይብል። ዋት ኢዝ ከበደ? ከበደ ኢዝ ከበደ ኢለዮ ከዓ ኣነ ኣዴኻ። ዋ፣ ዋ፣ ጽቡቕ ኣለኺ ኢለዮ። ንዓይ ከዓ ብውልቂ ዘጋጠመኒ ደዊላትለይሲ፣ ሃሎ፣ ኣይኮነን፣ መምህር ፊሻለ ኢሎም እዮም ዝድውሉለይ። መምህር ክስቶ ዲኻ? ገለ ኢላ ደዊላትለይ። ኣይኮንኩን፣ ተዓጽያ። እንደገና፣ መምህር ክስቶ ዲኻ? ኣይኮንኩን፣ ተዓጽያ። ድሓር ደዊላ፣ ሄይ፣ 12 ዓመት ኣምሂሩኪ ኣቦኺሲ ቁጽሪ ትፈልጥን? ክንደይ ግዜ ክነግረኪ እየ? እዚ ተጋጊኺ ኣለኺ። ዋ፣ ቀስ ዳ ደይ ትብል፣ ወዲ ጨምላቕ። ኢላሃንስ ዓጽያታ። ደሓን እዛ ወዲ ጨምላቐ ሒዘ፣ ዳሕራይ እናወድኩ ከለኹስ መሊሳ ደዊላ። ሃሎ፣ መን ኢኻ? መን ደኣ? ኣነ ወዲ ጨምላቕ፣ ጓልዛ ጨምላቕ። ኣብ ከምቲ ዓንተቦይ ዝበልኩኹም ኣብ ናይ ሞባይል ሓሶት ብብዝሒ እዩ ዘሎ። ኣብ ዝበዝሕ ግዜ ክሕስዉ ከለዉ ከዓ ኣብ ገዛ ወይ ገለ ሪኢኹም ተኾንኩም ወይ ገለ ኪኪ፣ የለን፣ ከረን ኣሎ በለ፣ ከረን፣ ከረን ኣሎ። ሃሎ፣ የለን፣ ከረን እዩ ዘሎ። እታ ሰበይቲ ወይ ጓሉ ትህሉ ወይ ዓርኩ ህሉ። ቻርጅ፣ ቻርጅ ክገብር ኣሎ። ሃሎ፣ ሃሎ፣ ሃሎ። መን ኢኻ? ኣነ ቻርጅ ክገብር ገዲፍዋ ኣሎ። ቻርጅ ገብራ ስለ ዘሎ ሲ የለን። ሕራይ፣ ሕራይ። በበይኑ ዓይነት ናይ ሕጂ እቲ ሓሶታት ከ እንታይ እንዳኾነ መጺኡ? እንዳተመሳሰለ መጺኡ፣ እቲ ንሕስዎ ማለት እዩ። ቻርጅ ክገብር ሕጂ ኣነ ካብ ሰብ ሰሚዐያስ ቀጻሊ እየ ዝጥቀመላ። ከረን እዩ ደሎ፣ መንደፈራ እዩ ደሎ፣ የገጥም እዩ ተባሂሉ። ሓደ ሰብኣይ ፖሊስ እዮም ዝደልይዎ ነይሮም። ንሰበይቱ ግን ፖሊስ ዝደልይዎ ከም ዘለዉ ይነገራን። ገለ ናይ ለቓሕ ድዩ ናይ ገለ ባእሲ ነይርዎ። የለን፣ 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 ውፅእ ኢሉ ኣሎ በልዮም፣ ውፅእ ኢሉ ኣሎ በልዮም። ሃሎ፣ ሃሎ፣ ብርሃነ ኣሎ ድዩ? የለን፣ ውፅእ ኢሉ ኣሎ። ናበይ? ኣብዚ የለን። ከምኡ እንዳበለት ኣብዚ የለን እናለሲ እቲ ፖሊስ ነቲ ካንሸሎ ከፊቱ ኣትዩ። ሃሎ፣ ኣሎ፣ ኣሎ፣ የለን ዲኺ ትብሊ ኣለኺ? ንስኻ ዲኻ? ኢላ፣ እወ። ውፅእ ኢለ ለልከ? ደይኮንከ? ውፅእ ኢለ ደይበልኩ? በርከት ሰብኣይ ኣሎ። እንታይ ደኣ ክትብሊ ጸኒሕኪ? ሓሲኺ ውፅእ ኢሉ ኣሎ ክትብሊ ጸኒሕኪ? ኣይበልኩን። ምፅእ ኢሉ ኣሎ ኣይበልኩ። ንዒ በሊ ሕራይ፣ ንዒ ኢለ። ድሓር ከምኡ እንዳተባሃሃሉ ከለውስ፣ እቲ ብርሃነ ኸዓ በቲ ሚኒስትራ ኸዓ ኸይዱ። ድሓር ምፅእ ኢሉ ኣሎ ምሽ ክትብሊ ጸኒሕኪ? ኣበይ ደኣ ኸይዱ? ዋ፣ እሞ ተጋግየ ኣለኹ፣ ውፅእ ኢሉ ኣሎ ማለት እየ ኢለካ ኣለኹ። ኣቲ ሰበይቲ፣ እንታይ፣ እዝግሄር ኣይትፈርሕን? ምፅእ ኢሉ ኣሎ፣ ውፅእ ኢሉ ኣሎ፣ ምፅእ ኢሉ ኣሎ፣ እዝግሄር ኣይትፈርሕን? ኣንታ ኣሽምባይ እዝግሄር ፖሊስ ፈሪሕና ንጋማጠል ትርእየና ዶ የለኻን? ኢላቶ። ካልእ ሰብኣይ ከዓ ከረን እዩ ዘሎ እዩ ዘዘውትር። ሰዓት 1፣ ሰዓት 2 ምስ ኮነ ይድቅስ እዩ። ሽዑ ንዘዝደወሉ ከረን እዩ ዘሎ በሉ እዮም። ንእሽቶ ቆልዑ ደቁ ኸ ኣለዉ። ሃሎ፣ ኣሎ ድዮ፣ ግርማይ? የለን፣ ከረን እዩ ዘሎ። ኣበይ ከረን? ከረን እዩ ዘሎ፣ ከረን። እቶም ቆልዑ ሰሚዖም ብዙሕ ግዜ። ኩሉ ግዜ ከረን እዩ ዘሎ። ሕጂ ሓንቲ መዓልቲ ካብቶም ከረን እንታይ ክትገብር ኢኻ ትኸይድ? እዋ፣ እዋ፣ ሓፍተይ ስለ ዘላሃንስ ኣብኡ እየ ዝኸይድ ገለ ኢሉ ደመኽንየሎም። እንታይ ከረን ኩሉ ግዜ ይገርሞም እዩ። ካብ ከምኦም ዓይነት ኣጋይሽ ኣዕሩኽቱ መጺኡ፣ ወዱ ግንባሩ ሓቢጡ ጸኒሕዎ ንእሽተይ ቆልዓ። ዋይ ወዲ ሓወይ፣ እንታይ ደኣ ኾንካ? ካብ ዓራት ወዲቐ። ኣበይ ዘሎ ዓራት? ኣብዚ ኣብ ከረን ዘሎ ዓራት። ኣበይ ድዩ እቲ ከረን? ኣብዚ ናይ ባባ ዘሎ ከረን። ኣብኡ። ሰይቲ ሓወይ፣ ፈሊጥናኩም፣ ከረንኩምሲ ፈሊጥና ኣለና። ገሊኦም ሰባት ከዓ ንጠቕሞም ከሎ ደውለልና ዝብሉኻ ኣጋጢሞም ፈልጡ። ማሲ ሚስ ኮል ይገብሩልካ እሞ፣ "ስማዕ እስኪ፣ ክንደይ ድያ ደላ ጣፍ ሎም መዓልቲ?" እንታይ ንባዕሎም ዘገድሶም፣ እንታይ ዘደውሉ ኣለዎም? ሚስ ኮል ዝገብሩ ባዕሎም ክድውሉ ኣለዎም። ሓደ ሸቃሊት ድለየለይ ይብለኒ። ሸቃሊት ክደልየልካ እያ ድሓን፣ ካብዘን እንዳ ማርያም ኢለ፣ ኖ፣ ኖ፣ ድሓን ጥዕይ ዝበለሲ ማለት ሰብ ዘለዋ ድለየለይ። ኩሉ ግዜ ሚስ ኮል፣ ኩሉ ግዜ ሚስ ኮል። ሓንቲ መዓልቲ ሚስ ኮል ገይሩለይ። ደቂሰ ኸዓ ነይረ። እታ እንታይ ኾንካ? እታ ሸቃሊትሲ፣ ስምዓኒ፣ ባዕልኻ ክትድውል ኣይትኽእልን ዲኻ? እንታይ ሸቃሊት? ንዓኻ ሸቃጢት ክደልየልካ እየ። እንታይ ትኸውን ሸቃጢት? እንዴ፣ ሸቂጣ ካርድ ትገዝኣልካ እያ ኣኺ። እንታይ ደኣ? ሓደ ኸዓ ከምኡ፣ ካብ ጥዕምቲ ድቃስካ ሓንሳ ሓንሳ ሳይለንት ከይገበርካያ ምስ ደቃስካ ቲ፣ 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 ቲ ትብል። ሰዓት 1 ናይ ቀትሪ፣ 1ን ፈረቓን። እዘን ሞባይል እዚኣ፣ "ሃሎ፣ መን ኢኻ?" "ኣነ ግርማይ፣ እታ ሰበይተይሲ ሒና ደልያሲ ኣበይ ትርከብ?" "እንታይ ሒና?" "ሒና ደልያ ድለየለይ ኢላሃንስ ኣበይ ከም ትርከብ ስኢነዮ፣ ኣብቲ ኣሎ ዝበሉኻ ኣይረኸብኩን።" "እሞ ሒና እኮ ካብ ሱዳን እዩ ዝመጽእ፣ ንሱዳን ደውል።" "ናብ መን ክድውል?" "ናብ ዑመር ኣልበሽር ደውል።" "ዋ፣ ኣታ ግርማይ ኣይትላገጽ እንዶ፣ ዑመር ኣልበሽር ደኣ እንታይ ኢለ ክድውለሉ?" "እሞ ናብ ሳልቫኪር ደውል። እንታይ ትብለኒ ኣለኻ ንዓይ?" ኣብ ኬንያ፣ ኣብ ብዙሓት ሃገራት ኣፍሪካ ኖርማል ከምዚ እንዳደወልካ ሞባይል ኣይትኸይድን ኢኻ፣ ይምንጥሉኻ እዮም። እዚ ፕሮፌሰር ገለ ዓይነት እዩ፣ ኤርትራዊ፣ እንዳኸደ እንከሎ ንእሽተይ ቆልዓ ሒዙሲ፣ "ፕሊስ፣ ፕሊስ ሰር፣ ኣደውለኒ እንዶ፣ እዚኣ ቆልዓሲ ታሽሙ ኮይናሃኒ" ገለ ኢሉ። ገርህ እንዲ እሱ ኸዓ። እንታይ ኢሉ ሂብዎ? "ሃሎ" ገለ ኢሉ ሒዝዋስ ብቁጽ ነታ ቆልዓ ገዲፉ። ነታ ሞባይል ሒዝዋ። ገሪምዎ። "እዚኣ ጓል መን እያ?" "ጓሉ እያ፣ ጓሉ" ብልዎ እቶም ከባቢ። "ዋ፣ እንታይ ደኣ ኾይኑ?" "ከምኡ እዩ፣ ኣርባዕተ ሓሙሽተ ቆልዑ ኣለዎም፣ ከምዚ ሞባይል እንዳመንጠለ እዩ ዘዕብዮም ዘሎ። ኢድየት። ከምዚ ገይሩስ ቆልዑ ከዕቢ ሓስብ" ኢሉ ኸይዱ። ንጽባሒቱ ኸኣስ ካልእ ቆልዓ ሒዙ ኸኣስ፣ "ኣደውለና፣ ኣምና ኣደውለና። ኣደውለና ዋላ ኣመንጥለና?" ካልእ ብሚስ ኮል ብዙሕ ግዜ ጽቡቕ ሓዳር ተመስረተ ኣሎ። ክልተ ሰብ ሓዳር ሚስ ኮል ገይሩላሲ፣ ከምቲ እዞም መናእሰይ እኳ ትፈልጥዎ ኢኹም፣ ሚስ ኮል ምስ ገበርካላስ፣ "ኦ፣ ተጋጊኻ ኣለኻ። ዋ፣ ተጋጊየ ምሽ ሓቂ? ይቕሬታ ግበርለይ። ኣበይ እየ ደዊለ?" "ኣብዚ ኣብ ከምዚ ኢኻ ደዊልካ።" "ዋይ፣ ተጋጊናና። እሞ ይተሓዝልና በሊ። ስምዒ እስከ፣ እሞ እቲ ድምፅኺ ደኣ ክንደይ ጥዕሚ እዩ።" ዓላጡል ከም ኣላታ። "ዋይ፣ እዚ ድምፅኺ ክጥዕም። መን ኢኺ ሽምኪ?" "ኣስቴር እየ ገለ ዝበሃል።" "ዋይ፣ ኣነ እሞ ረዘነ ይብሉኒ" ገለ ኢሎም ይላለዩ እዮም ከምኡ። ብኸምዚ ብሚስ ኮል ተላልዮምሲ ተመሪዖም ወሊዶም። ነቲ ቀዳማይ ቆልዓ ሚስ ኮል ኢሎሞ። ሚስኮላዊ፣ ሚስኪ፣ ሚስኪ፣ ናይ ቅብጥሮት እንኮላይ። ዳሕራይ ምስ ተመርዓው ምምሳይ ኣላ እንድያታ ናይ ሰብኡት ዓንተቦይ ድበልናያ፣ ከምስ ስለ ዝጀመረ ትድውለሉ፣ ይቕበላ፣ ኣለኹ፣ መጽእ ኣለኹ፣ ኣብዚ በጺሐ ኣለኹ፣ እታ ከምታ ሰብኡ ዝገብርዋ፣ ዘይተበገሱ ከለዉ። ሕጂ ደኣ ኣብቲ ከባቢ ገዛና፣ ኣብታ ፓሎ ምሽ ኣብታ ኣንጎሎላ፣ ኣብኣ በጺሐ ኣለኹ፣ ኣብታ እንዳ ዱኳ እንዳ ክስቶ በጺሐ ኣለኹ እንዳለ ተኸኽ የብላ ነይሩ። ድሕሪ ክንደይ፣ ድሕሪ ክንደይ ከኣ፣ ሕጂ ሽዑ ሓደ ቆልዓ ተወሊዱ፣ ንዑ ሪሲቭድ ኢላቶ፣ ሪሲቭድ ኢላቶ፣ ቅበላ ስለ ዝነበረ። ካልእ ግዜ ጸኒሑ ኮማሪት ለሚዱ፣ ሓንቲ ቀያሕ ኮማሪት ለሚዱ፣ ብኡ ገይሩ ዳርጋ ንገዛስ ዘይመጽእ፣ ተደወለትሉ ከኣ ዘየለ። ቆልዓ ግን ተወሊዱ ዓብዩ፣ 4 ዓመት ገይሩ። ሽዑ ሓደ ቀሺ መጺኦም፣ "እዚ ወድኺ ደኣ መን እዩ ሽሙ?" "እዚ ሚስኪ።" "እዚ ኸ?" "እዚ ኸ ሪሲቭድ።" እቲ ሰብኣይ ምስ ከደ ኸኣ፣ "እዚ ኸ?" "እዚስ ኣቦ ቀሺ።" ክትነግሮም ከኣ ገለ ከይጸርፍዋ ኢላ፣ "Out of the coverage area እዩ።" ጋዶ፣ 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 ጋዶ። ካልእ እዞም ኣብዞም መንእሰያት ርኢ ኣለኹ፣ ኣብ ሞባይልካ እንታይ እንታይ ከተቐምጥ ኣለካ፣ እንታይ እንታይ ከተቐምጥ የብልካን ከኣ ክትፈልጦ ኣለካ እምበር፣ ኤኒታይም ኣብ ገዛ ትገድፎ፣ ኣዴኻ ክትጥውቖ ትኽእል፣ ኣቦኻ ክጥውቖ ይኽእል፣ ገለ እዩ። ሰብኣይ ማጨሎት ከይዶምሲ፣ መደወሊ ኢሉ ኣባሓጎኡ እዮም። ኣብኡ ኣብ ዓዲ፣ ኣብ ኣስመራ ኮይንና ክንድውለልኩም ኢሎም ገዲፎሞ። ኣብ ማጨሎት ከኣ ክቡር ቦታ እዩ። ዝኾነ ካልእ ነገር ተጌርካሲ፣ ኣሎ፣ ዋላ ኣይኮነ እንዳ ክትገብርስ ተሪኢኻ ወይ ተዘይተሓጺብካ እውን ጸገም ኣለዎ። እዞም ሰብኣይ እታ ሞባይል ሒዞማ ስቕ ኢሎም፣ ካብኦም ንእስ፣ እሶም ወዲ 70 ዓመት ገለ እዮም፣ ካብኦም ንእስ ዝብል ሰብኣይ ነይሩ። እስኪ እዚ ሞባይል ከኣ ገለ ኢሉ ጠዊቑ፣ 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 ኣብ ገለ ናይ ስእሊ ተኣሽሙ ኣትዩ። ስእሊ ተርኢ። ድሓር ጠዊቑ፣ ሪፒት ከኣ ጸዊቑ። እሞ እንታይ ደኣ እዩ? እንታይ ደኣ እዩ? እንታይ እያ? ተራእዩስ ረጅቤቶ ጌራ ኮስትሞ ዝገበረት ጻዕዳ። እንታይ ደኣ እንታ እዚኣ? እንድዒ፣ ኣጥፋእያ፣ ኣጥፋእያ እታ፣ ኣጥፋእያ ማጨሎት ከይተለክመና፣ ገበል ከይተወድኣና። ኣጥፋእያ። ተበለ፣ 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 ምጥፋእ ኣብያ እታ ሞባይል። እሞ፣ ኣንታ፣ ኣብ ማእኸል ማጨሎትሲ እታ ከተውፅኦ ዳርጋ፣ ኪድ ውሰዳ፣ ውሰዳ ኪድ ኣብቲ በረኻ ገጽካ ውሰዳ ኢሉ። ኔው በረኻ ወሲዶማ። በረኻ ውስድ ምስ ኣበልዋ ኸኣ ማይ ኪፍ፣ ኪፍ፣ ኪፍ ክብል ከኣ ጀሚሩ። እንታይ ደኣ ንገብር? እንካ ኪድ እዛ ድስቲ ክደና ኢሎም። ከይዶም ድስቲ ከዲኖማ። እቲ ሰብኣይ ጸኒሑ፣ ጸኒሑ፣ ጸኒሑ ከይዱ። በስመ ኣብ ወወልድ ወመንፈስ ቅዱስ። ይታ፣ ቧዕ፣ ኣንታ እያ ክነግረካ ይኽእል እየ። ቧዕ። ኩሉ፣ ኩሉ በቃ ግደፎ፣ እንታይ መጺዋ ኣሎ እቲ ሰብኣይ፣ ግደፎም ድሕን ከተለኩሙና፣ ኣታ ከመይ ዝበለ ኢሎም ብዙሕ ተሸጊሮም። ድሕሪ ክንደይ ተተኸዱ፣ ተኸዱ ይደጋግም ስለ ዝኾነ ይርኢ። ኣለዉ ከምኣ ኢሎም። ደጋጊምዋ እንዲ። ዳሕራይ ድቃስ ወሲድዎም። ንግሆ ጥኡ ወዲ ወዶም መጺኡ። ንግሆ ተንሲኦም ተራእዩ ኸኣ ድስቲ የለ፣ ሞባይል የለ። ድወጹ ድዮም ነይሮም? ድሓልፉ ድዮም ጓሶት? በረኻ ክኸውን ኢሎም ኣብ ትሕቲ ገረብ እዮም ድስቲ ከዲኖማ ነይሮም። ንኽልቲኤን ወሲዶመን። መጺኡ፣ "ኣባሓጎይ፣ ኣበይ ኣላ እታ ሞባይል?" "ስቕ በል። እንታይ ሞባይል? ኣበይ ኣላ እታ ስርኤል ዶ?" "እንታይ ስርኤል?" "ግደፎ ደሓን። እንታይ ከም ዘለዎ ርኢናዮ ናብኡ። ከተለክመና ንሕና ማጨሎት ክንሕጸብ መጺና ንቆርብ ንሰግድ እዚ፣ ዋ፣ እንታይ እዩ ነይርዎ?" "ስቕ በል፣ ስቕ በል" ኢሎሞ። ዳሕራይ፣ "ኣበይ ደኣ ኣላ ሕጂ?" "ኣብቲ ጌርናያ፣ ድስቲ ከዲንናያ ኔርና፣ ተሰሪቓ።" "ዋ! እወ፣ ጠፊኣ። መን ከም ደልዓላ ካብዚ ከባቢ ኣርሒቕና ኣብቲ ጎቦ ቀሚጥናያ ወሲደማ።" "ዋ! ሞባይለይ ኣኽሲርካኒ ማለት እኮ ያው 15,000።" "ስቕ እንደ በል። ንሕና ከማን ከመይ ድበለት 40 ዓመት ድገበረት ድስቲ ጠፊኣና ኣላ" ኢሎሞም። ኣብ ቀብሪ እንድሕር ውዒልኩም ኮንኩም ከኣ ብዙሕ ግዜ ሞባይል ሽግር ትፈጥር እያ። እንዳለለ ካልእ ሞባይል ደርፊ ትገብር ዶ? ሕጂ ኣነ ኣብቲ ነዚ ሲ ንሓደ ሰብኣይ የደዕሎም ነይሮም። ገለ ሰባት ኣመንቲ ሰብኡት ኣለዉ። ማለት ሰብሲ ዝነገርካያስ ሓቂ ድመስሎ። እዞም ሰብኣይ ኮፍ ኢሎም ይነግሮም። ቀብሪ ከይድና ከለና ከምዚ ኢልና ሲ እንዳተቐብረ ከሎ እቲ ሰብኣይ፣ ሓደ ሰብኣይ ሞባይል ተደዊላቶ። እሞኸ፣ እቲ መደወሊ ሙዚቃ ናቱ፣ ኣይወታታታታ፣ ኣይወታታ፣ ከንፈራ ሂባትኒ ተበሪሁኒ እዩ ድብል ይብሎ። ቧ! ሰብ እናሞተ ይኹም ኢሉ ግደፍ ኢልናዮ ከማን እሱ ባይ ጌጋ እኳ እዩ። ናብ ቀብሪ ክትከይድ ከለኻሲ ቅይር እንዳኣልካ ተብሎ። ሞት ሕስምቲ፣ ሞት ሕስምቲ፣ ወይ ከዓ ሞቴ ንየው በላ ኣነስ ዝሓስቦ ኣለኒ። ዋላ እንተደወለትሲ ብቴምቦ ይኹን ብቕኒት ምስቲ ብኽያ ትኸይድ ኢሎም የዕልሉ ነይሮም። ካብኡ ኸ ደኣ እንታይ ገበርኩም? ኣንታ ሰብኣይ ግደፍ ኢልናዮ። እታ ሞባይሉ መሊሳ ትድውል። ኣየወ ታታታታ ስምዒት ዓለም ከንፈራ ሂባትኒ ተበሪሁኒ። እሞኸ ሽዑ ንሕና ካህናት ባዕሎም ገሪምዎም፣ ንሕና ገሪሙና። እዚ ሬሳ ብለካ ኣለኹ፣ ነዚ ኮምቤስታቶ መንቂሩ ይንዓል ኣቡኩም። ንሕና ክንቅብር መፂና ዋላ ከንፈራ እሞኸ ጎዩና። ኣበይ ኣብፂሕኩም? ክሳዕ እቲ ቁልቁል ኣብፂሕና ንኩሉ ዝቐባራይ ጎይዎ። እንታይ ትብል ወደይ? ጋዶ፣ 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 ጋዶ። ሓደ ሰብኣይ ከምዚ ዝበልኩኹም ናይ ሞባይል ሓሶት እዩ። እታ ሰበይቱ ቲቲቲቲ ምስ በለት፣ "እንካ እዚኣ ደኣ ናይ መን እያ? ረዘነ ተጻሒፍዋ ኣሎ።" እወ፣ ረዘነ ዝበሃል ሲ ዓርከይ ኣሎ፣ ነዚ ቆልዓ ከልቢ ዓረብ ድለየሉ ኢለዮ ሲ፣ ከልቢ ዓረብ ይደልየሉ ኣሎ ብላ። እሞ ጽቡቕ፣ ጽቡቕ እሞ ደሓን እለ ኢላ። ካልእ መዓልቲ ንሱ እንዳተሓጽበ እንከሎስ ረዘነ ድብል ትትትትና ኣልዒላታ። "ሃሎ፣ መን ኢኺ?" "ኣነ ረዛን እየ። ተስፋይ ኣሎ ድዩ?" "ረዛን?" "እወ።" "ሕራይ ደሓን ክጽውዓልኪ እየ።" እጽው ኣቢላቶ ውጽእ ምስ በለ፣ "ተስፋይ፣ እታ ከልቢ ዓረብ ደኣ ባዕላ እንድያ ደዊላ።" "እሞ እንታይ ኢልክያ?" "እቲ ከልቢ ሓበሻኺ ባኞ ኣትዩ ኣሎ ኢለያ።" ቀደም ሓዳር ክበሃል ከሎሲ ብግዜ ኣቦታትና ከቢድ ነገር ኣይነበረን። ንሱ መሬት ይሓርስ፣ ንሳ ቆልዑ ትሓርስ። ንሱ ሓሪሱ እኽሊ የምጽእ፣ ንሳ ሓሪሳ ቆልዑ ተምጽእ። ንኽልቲኦም ኢኻ ተራኽቦም፣ ነቲ ቆልዑን ነቲ እኽልን። ክሳዕ ክንድኡ ቀሊል ነይሩ። ናይ ሕጂ ከቢድ እዩ። ዋላ እቲ ዋላልዳ ከማን ናይ ቀደም ኣዴታትና እንድሕር ሪኢኹም፣ ዋላ ኣብ እንስሳታት ኣብ ሓደ ዓይነት ኣዋርሕ እኮ እየን ዝወልዳ። ወርሒ 7 ተኾይና ጤል ትወልድሲ፣ ኩለን ወርሒ 7 እየን ዝወልዳ። ወርሒ 8 ተኾይኑ፣ ኩለን ወርሒ 8 እየን ዝወልዳ። ቀደም ቅድሚ 50 ዓመት ትወልዱ፣ ቅድሚ 40 ዓመት ትወልዱ ሕተትዎም ዶ? መዓት ወርሒ 7 ድዮም ወርሒ 8 ኣብቲ ዝውለዱሉ ግዜ ሓደ ዓይነት መሳቱ ብዙሓት ኢኻ ትረክብ። እቲ ምንታይ ኣዴታትና ንኣብነት ኣብ ሓንቲ ስድራ ቤት በብ3 ዓመት ትተዓባበ እንተኾንካ፣ በብ3 ዓመት ስቕ ኢላ እያ ትቕጽል። ብ2 ዓመት፣ ብ2 ዓመት ስቕ ኢላ እያ ትቕጽል። ኣብዘን ናይ ሕጂ ዒራ ብዙሓት የለዋን ኣብዚ። ኣብዘን ናይ ሕጂስ ዝብርቕርቕ ዝበለ እዩ። እቲ ሓደ ቆልዓ ነቲ ሓደ ብዓመት ዓብዮ፣ እቲ ሓደ ብ2 ዓመት፣ እቲ ሓደ ብ5 ዓመት፣ እቲ ሓደ ብ4 ዓመት። እንታይ እዩ እቲ ምኽንያት ፈሊጥኩም? ቀደም ኣዴታትና ውልድ ምስ ኣበላ ሰጥ ኢለን የጥብዎ። እቲ ጡብ እዩ እቲ ሚስጥር። የጥብዎ፣ ኣግድፍ ምስ ኣበልኦ ኸዓ ጠንሳ። ኣብ 3 ዓመት ዘግድፋ ኣለዋ፣ ኣብ 2 ዓመት ዘግድፋ ኣለዋ። ሕጂ እታ ጡብ ኣጸቢቓ ኣገዳሲት ነገር እያ ማለት እዩ። ከም ጡብ ስቕ ኢልካ ክትሪኦ እንከለኻ ብዙሓት ዋላ ሕጂ ካብዞም መናእሰይሲ ንተባዕታይ መስሓቢ ፎርማ ድመስሎ ሰብ ኣሎ። ኣይኮነን፣ ፎርማ ኣይኮነን። ጡብ ንደቂ ተባዕትዮ መስሓቢ ጥራይ ኣይኮነን። ጡብ ነቲ ቆልዓ ከም ኒዶ እዩ። ነታ ሰበይቲ ኸዓ ከም ኮንትራሰፕቲቭ፣ ከም መከላኸሊ ጥንሲ እዩ። እወ፣ ኣነ እቲ ዝገርመኒ ስራሕ ናይ ኣምላኽ ኣብዛ ንእሽተይ ክንዲ ኩዕሶ ትኸውን ነገርሲ ኣብ ሓንቲ ቦታ እኳ እዩ። ኣብዚኣ ሱፐር ማርኬት፣ ኣብዚኣ ፋርማሲ። ይገርመካ እዩ። ብዙሕ ኣገልግሎት እዩ ዘለዋ። ዋላ ነቲ ቆልዓ ከማን መዓት ቫክሲኔሽን ናይ ሚዝልስ ስጋዕ ዝኽተብ ኣብኡ እዩ እቲ ፋርማሲ ዘሎ። ኣይገርመካን? ንሕና ሱፐር ማርኬትን ፋርማስን እሞ ረኣዮ፣ እቲ ፍልልዩን። ሓንቲ ሰበይቲ ሕጂ ክልተ ሱፐር ማርኬትን ክልተ ፋርማስን ኣለዋ፣ ከም ትካል ማለት እዩ። ቀደም እቲ ቴምፖ ዝነበሮ ዝኾነሉ ምኽንያት ድማ ኣብ ክረምቲ ኣይጠንሳን እየን፣ ኣብ ቀውዒ ኣይጠንሳን እየን። ክረምቲ ይሓልፍ፣ ቀውዒ ይሓልፍ፣ ሽዑ ጥሪ ኸውን፣ እኽሊ ኣትዩ ማለት እዩ። ጓይላ ኸውን፣ ጓይላ እዩ፣ ጽጋብ እዩ። ሽዑ እቶም ሓረስቶት ነተን ኣንስቶም መጺኦም፣ "I love you so much መብራት" ምሽ ይብልወን፣ "Me too my farmer" ኢለ ገብራት። "I love you so much ውዱ፣ me too my farmer" ኢለ ወልዱ፣ ሽዑ ይወልዱ። ይወልዱ ማለት እዩ። ብኸምኡ ስለ ዝኾነ ቅድሚ 50 ዓመት ሰብ እንድሕር ርኢኻዮ ቴምፖ ብዝሓለዎ መገዲ እዩ ዝውለድ ነይሩ። ስለዚስ እቲ ፋርማስን ሱፐርማርኬትን ብግቡእ ክንጥቀመሉ ክንክእል ኣለና። ፎርማ ጥራይ ኣይኮነን። ሓዳር፣ ኣብ ሓደ ሓዳር ደሎ፣ ኣብ ካሪቢያን ደሎን፣ ኣብ ኣሜሪካ ደሎን፣ ኣብ ኤውሮጳ ዘሎን፣ ኣብ ኬንያ ዘሎን፣ ኣብ ኤርትራ ዘሎን ተመሳሳሊ እዩ። ሓደ ዓይነት እየን እተን ደቂ ኣንስትዮ፣ ሓደ ዓይነት እዮም እቶም ሰብኡት። እቲ ሰብኣይ ሃዳናይ እዩ፣ ንሳ ኸዓ ኣብቲ በዓቲ ኮይናስ ቆልዑ እናዕበየት ክትነብር ፍረታት ደልያ እያ ተሰሪሓ። እሱ እዩ። ገዛ ምጽእ ምስ በልካ፣ ንኣብነት ኣነ ገዛ ምጽእ ምስ በልኩሲ ሓዳር ጌርካ ኣለኻ፣ ብዙሕ ምስ ገበርና ማለት እዩ። ግርማይ ትብለኒ ሱዚ፣ እቲ ምስ በልኩ። እንዳ ኣቦኻ መሓሪ ጽባሕ ጥምቀቶም እዩ። ከምኡ እውን ድሕሪ ጽባሕ ጥምቀት ኣለዎም። እንዳ ሓውኻ መመረቕታ ናይ ወዶም ኣሎ። እንዳ ኣቦኻ ተስፋይ ጎረቤትኩም ዝነበረ፣ ወዶም ካብ ወጻኢ መጺኡ ኣሎ እሞ ካብ ሱዳን ከይከደ ከሎ ረኣዮ። ከምኡ እውን እንዳ ኣዴኻ ኣለማሽ ድማ ወደን ማኪና ሃሪማቶሲ ካብ ሆስፒታል ነይሩ ወጺኡ ኣሎ እሞ ከይድካ ብጽሓዮ። ክዝክሮ ከማን ኣይኽእልን እየ ኣነ ትብለኒ። ይገርመኒ ከመይ ገይራ እያ ትዝክሮ። ናይ ብሓቂ ኸዓ ኩሉ ሰብኣይ እውን ይገርሞ እዩ። ተር ኣቢላ ኣብ ርእሲኡ ኸዓ ናይ ሕክምና ሰዓት 4 ቸክ ክትገብር ኢኻ ከይትርስዖ። ከምኡ ቆጸራ ናይታ ማኪና ዝሸጥካያ ምፍርራም ከኣ ኣለካ። ያኸ ንስኺ ሰበይተይ ዲኺ ዋላ ኖትቡከይ? ኣይ፣ ኖትቡከይ ከኣልካኒ፣ ኣበይ ድዩ በጺሑ ዘሎ ዓለም? እንታይ ኖትቡካ ደኣ? ሚሞሪ ካርድኻ እምበር ኣታ። ብኻልእ ድማ ክትማሳገን ከኣል፣ ኣብ መንጎ ሰብኣይን ሰብኡትን፣ ኣብ መንጎ ሰብኣይን ሰበይትን ክትማሳገን ክትክእል ኣለካ። እንድሕር ደይተማሳጊንካ ሽግር ይፍጠር እዩ። ምምስጋን ቀሊል ነገር እዩ። ንኣብነትሲ ሰበይቲ ገዛ ቅይርይር ኣቢላቶ ትጸንሕ። ሳሎን በዚ ነበረ ናብቲ፣ በቲ ዝነበረ በቲ፣ በቲ ኮይኑ። ሰብኡት 90 ካብ 100 ብዛዕባ እዚ ደሃይ የብሎምን። ምጽእ ኢሎም ነታ ሪሞትን ቴሌቪዥን ንወዶም፣ "ሜሪ፣ ሜሮን፣ ኣርሰናል እንታይ እንታይ?" ሽዑ እታ ሰበይቲ ትሓርቕ። "ኣታ እንታይ ኢኻ ንስኻ?" ከምኡ ስለ ቀጻሊ የጋጥመኒ እዩ። ገዛ ቀያይራቶ፣ ጓላ ካብ ዓዲ ቀይሕ መጺኣታስ፣ ክልቲአን ኮይነን ኣብ ኮሌጅ ዓዲ ቀይሕ፣ ክልቲአን ኮይነን ቀያይረንኦ፣ እቲ ርማድዮ ናብዚ፣ እቲ ናብቲ ገይረንኦስ መጺአ፣ ከምቶም ኩሎም ሰብኡት ዝገብርዎ። ሽዑ መጺኣ ሱዚ፣ "ኣታ እንታይ ርኢኻ ኣብዚ ገዛ?" "እንታይ ክርኢ ደኣ? ይርኢ ኣለኹ ቴሌቪዥን።" "እንታይ ቴሌቪዥን? እንታይ ለውጢ ይረኣየካን?" "ዋ፣ እንታይ ለውጢ? ካባኻ ኣድጊ ሓይሽ፣ ኣድጊ" ኢላሃኒ ኸይዳ። "ዋ፣ ካባይስ ኣድጊ ሓይሽ?" "ይሓይሽ ወ። እሞ ኣድጊ ዘይትምርዓው ነበርክ፣ መን ዶ ኸሊኡ እኮ እዩ?" "እንታይ እሞ፣ ንዓኻ ተመርዕየ እምበር፣ ካባኻስ ኣድጊ ምሓሸኒ። ጽቡቕ፣ ካብ ጣይታ ትስንክቲ ሳዕሪ ትዓጽዲ" ኢለያ። ልክዕ ብድሕሪኡ ቅኒ ኢለ፣ ሰብኣይ ከኣ ምምስጋን ይደሊ እዩ። እተን ኣንስቲ ከኣ እሱ ክፈልጦ ኣለወን። ጨው ሒዝካ ክትመጽእ ከለኻ፣ ገለ ሒዝካ ክትመጽእ ከለኻ፣ ቆይ ቁጥሪ ኣይኮነን። ኩሉ ግዜ ክትጋገስ ኣይትኽእልን ኢኻ። ግን መብዛሕትኡ ግዜ ደቂ ኣንስትዮ ንሰብኡት ቀጻሊ ጌጋ ረኽባሎም እየን፣ ይጋገዩ እዮም። እሶም ከኣ ናይ ሓቂ ይጋገዩ እዮም። ኮሚደረ ንዓይ ኣምጽእ ኢላትንስ፣ ደሓን እምበኣር ክጸንሕ ምእንቲ ኢለስ ዘይበሰለ ኣምጺኤ። "ኣታ ግርማይ፣ ዋይ፣ ንኽንጥቀመሉ ኢልና ካስስ ንመዓስ ዲኻ ኣምጺእካ ቀጠልያ?" "እወ ሓቅኺ፣ እሞ ብሱል ከምጽእ ነይሩኒ ማለት እዩ።" ካልኣይ መዓልቲ ከይደ ኸኣ ኣጸቢቑ ዝበሰለ ኸኣ ኣምጺኤ። "እንታይ ደኣ ኮንካ ደኣ እዚ ሓንቲ መዓልቲ ደይጸንሕ?" "ኦ፣ ብቐዳማይ ትማሊ ደይበሰለ ኢልኪ፣ እዚ ኸኣ ዝበሰለ እንታይ? እሞ ሓንቲ ዘረባ ጥራይ ዲኻ ትሰምዕ? ከተመዛዝን ኣይትኽእል?" "ኦ፣ ካብ ሓንቲ ሰበይቲ ደኣ ሓንቲ እየ ክሰምዕ ዝኽእል እምበር፣ ኣልሜኖ ክልተ ተትኾና እምበር" ኢለያ። ፈሓም ሒዘ መጺኤሲ፣ ፈሓም ሒዘ መጺኤ፣ ከመይ ዝበለ ፈሓም፣ ፈሓም ከማን ብኔው ንዓዲ ቀይሕ ኣብቲ ኮሌጅ በጺሐ ክመጽእ ከለኹስ ሓባቢኤ ፍላንሳ ከይሪኦ ገለ መለ ሒዘ መጺኤስ ምስ ኣውረድኮስ ዋላ ሓንቲ። "እዋይ፣ ጠቒምካና፣ ሽግር ከኣ ነይሩና" ወይ ገለስ ዋላ ሓንቲ። ሱቕ። ኣምጺኤ ኣቐሚጠዮ። ሽዑ ጽንሕ ጽንሕ ኢላ ናይ እንዳ ሓወይ ውራይ ነይሩ። ተቖኒናቶ ዘይትፈልጥ ዓይነት። በዚ ደቂቕ፣ በዚ ኸኣ ደቂቕ ኣብ ማእኸል ከምዚ ጀሪፍ ናይ ዓሊ ግድር ድመስል በዚ ዘለዎ። በዚ ዘለዎ። ዳሕራይ ተዘራሪበን ነቲ ኣውደ ኣመት ዝኸውን ከኣ ሽፎን ተገዚኡ ገለ ነይሩ ተኸዲናቶ መጺኣስ ሕልፍ ሕልፍ ኢላ። ሱቕ ኢለ ኣነ፣ ኣንታ እንታይ ትርእየኒ ዘለኻ? እወ፣ እርእየካ ኣለኹ። ከመይ? ዋላ ሓንቲ። እዚ ቁኖ ኸ? እንታይ ጽቡቕ ኣይትብልን ዲኻ? ነዚ ቁኖኺ? ኣይብልን። እንታይ ኾንካ ዘይትብል? ቁኖኺ እኮ ካብ ፈሓማይ ኣይጽብቕን እዩ። ሄይ! ሰበይቲ ባርባራን ኣለን ፒዝን ዝበሃሉ ሰብኣይን ሰበይትን፣ ሰበይቲ ንመዓልቲ 8000 ቃላት ክትዛረብ ኣለዋ ኢሎም ብመጽናዕቲ እዩ። ሰብኣይ 3000። ኩሉ ግዜ ሰብኣይ ገዛ እትው ምስ በለ ተዕልለካ እያ ሰበይትኻ። ወይ ቡን እንድሕር ተቐልዩ፣ ናይ ሓወቦኻ፣ ናይ ኣሞኻ፣ ናይ ጎረቤትካ፣ ናይ ሓደ፣ ናይ ኩሉ። ነቲ ሰብኣይ ዋላ ሓንቲ ዘገድስ ኮይኑ ኣይስምዖን እዩ። ብዛዕባ ናይ ሓደ ሰብኣይሲ ከመይ ገይሩ ምስ ሰበይቱ ከም ተባእሰ፣ ወይ ከዓ ሓደ በዓል ድኳን ከመይ ገይሩ ምስ ጎረቤቱ ከም ተዓርቀሲ ብዙሕ ተኣሽሙ ኣይትገብርን ኢኻ። ምኽንያቱ እታ ኢንስቲንክት ናህና ናይ ሃዳና እያ። ንሕና ምህዳን ገለመለ እምበር እቲ ሶሻል ቦንድ ንዓ እዩ ዘገድሳ። እሳ ግን የገድሳ ስለ ዝኾነ ሒዛ መጺኣ ትነግረካ። ኣብ እንዳ ሓውኻ ብሓንሳብ ከድኩም፣ ብሓንሳብ ንኸይድ እንዳ ሓወይ ንጥምቀቶምሲ፣ ብዛዕባ እንዳ ሓወይ ምንም ዘይፈልጥ እየ ዝመጽእ ኣነ። ንሳ ኣብ እንዳ ሓወይ ዝረኸበቶም ቤተሰብናን ቤተሰባን ንኹሎም ከምዝን ከምዝን ኣሎ፣ እዚ ኸኣ ከምዚ እዩ፣ እዚ ከምዚ እዩ፣ ብምሉእ። ሕጂ ከምኡ ጸገም ኣለና ንሕና። ሕጂ ኣነ ግን እታ 8000 ቃላት ምስ በሉ እንታይ ገይረላ? ናይ ንግሆ 2000 ክሰምዓኪ ብስምምዕ። ፋዱስ 2000፣ ምሸት 2000፣ ለይቲ ሰዓት 10 ቆልዑ ምስ ደቀሱ 2000። 8000። ብሓደ ግዜስ ይበዝሓካ እዩ፣ ኖ? ሓንሳብ ብዙሓት ሰብኡት ብኸምዚ ዝጀመረ የዕልልኦም፣ የዕልልኦም፣ ምሽ? እሞ እንታይ እዚ ናይ ሓውኺ? በርከ መወዳእትኡን መጀመርትኡን ሲ ብዙሕ ኣየገድሶን እዩ ሰብኣይ። እንታይ እቲ ሓውኺ ሕራይ እሞ ማኪናስ ሸይጡ እሞ ወረቐት ገብር ነይሩ፣ እንታይ ትብልኒ ኣለኺ? እሞ ስምዓኒ እባ። ትጅምር፣ ትጅምር፣ እናተወዲኣ ናይቲ ሓደ። እንታይ እሞ ናይቲ ሓዊ? ንዓኻ እኮ እፈልጠካ እኮ እየ። ከም ትንዕቀኒ እፈልጠካ እየ። ኣብ ሓደ ብቐዳማይ ከኣ እንዳ ዓርከይ ኣምሲና ዝበልካያ፣ ኣብታ ዘምሰኹምላ ባር እፈልጥ እየ። ከምኡ ብሓንቲ መዓልቲ ከኣ ቀብሪ ከይድና ዝበልካዮም፣ ቀብሪ ከም ደይከድካ። ኩሉ ብሓንሳእ መጽእ። ተጸሚማትካ ዝነበረት። ስለዚ ጽን ኢልካ ክትሰምዕ ኣለካ። ኣነ ሕጂ ጽን ኢለ ሰምዕ፣ ሰምዕ፣ ሰምዕ ምሽ? ነጊረያ ኸኣ ነይረ ከምኡ ኢለ። ትሰምዓኒ ኣለኻ? እወ። ከምቲ ዝነገርካኒ ምእንቲ ክሰምዓኒ ኢልካ ኢኻ ትሰምዓኒ ዘለኻ። ኖ፣ ኖ፣ ናይ ሓቂ እየ ዝሰምዓካ ዘለኹ። ድሓር ትታኸስ ኣለኻ። ዋ፣ እዛ ኣምላኽሲ እብላ ኣነ። እዛ ኣምላኽሲ ካብ ኣዳምን ሄዋንን ዝብለናሲ ኣዳምን ራድዮን እንደ ይብለና። ንዓኻ ዝጠቅም እኳ እየ ዝዛረብካ ዘለኹ፣ ወይ ደኣ ዘይርዳእካ ኮይኑ እምበር፣ ካብ ኣዳምን ራድዮን ደኣ ገልዳምን ሄዋንን እንደ ይብለና። እሞ ጽቡቕ፣ ገልዳምን ራድዮን ብሓንሳብ ይኸይድ። ሓዳር ምስ ገበርካ፣ ግድን እቲ ሰብኣይ ዋላ እታ ሰበይትስ ነቲ ሓዳር ሲሪየስሊ ክርእይዎ ኣለዎም። እዚ ዝብለኩም ሰብኣይ ንግሆ ደሓን እዩ፣ ምሸት ፍርቂ ለይቲ መጺኡ ሸሞንተ ቆልዑ ኣብ ርእሲ ርእሲ ዘለዋ ሰበይቲ እዩ። ንዓኣን ንቆልዑታን ነቲ ሓደ ጸፍዖ ንዓኣ ጸብሓ ኣውያ ትኸውን። ንሳ ኸኣ ከምዘን ደሃድማ ኣንስቲ ኣይኮነትን፣ ድልድልቲ እያ፣ ድልድልቲ እያ። ሰኺሩ መጺኡ ስለ ዘሎ ትጠማጠሞ። ንዓ ቅረብ። ሓሓንሳእ ተውድቆ፣ ሓሓንሳእ የውድቓ፣ ኣውያት። ዕግርግር። ክንደይ ዓመት? 14 ዓመት። ከም ገለ ኢላ ዕዳጋ ምስ ከደስ ሓደ ጋዜጠኛ መጺኡ፣ ንሕናሲ ዘጋጠመና ንሓትት ኢና ዘለና እሞ፣ ሓንቲ ሕቶ ክሓተኪ ደልየ ክትምልስለይ። ደሓን። ሓዳር፣ ሸሞንተ ቆልዑ ኣለዋ። ኣብ ርእሲ ርእሲ ዳርጋ ብዓመት ዓመት። ሓዳር ንዓኽስ እንታይ እዩ? እንታይ ማለትካ እዩ? ንምንታይ ዝወጽእ እዩ? ኖ፣ ኖ፣ ንራድዮ እንድዩ። ከምዚ መዘናግዒ። ሓዳር ማለት ንዓኽስ እንታይ እዩ? ሓዳር ዶ? እወ፣ ሓዳር ንዓኺ። ሓዳር ዳ ንዓይ፣ ቀትሪ ቀትሪ ከም መዋእለ ህፃናት፣ ለይቲ ለይቲ ኸዓ ከም ሶማል። ጋዶ፣ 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 ጋዶ። ገሊኦም ከኣ ካብቲ ቀንዲ ሰበይቶም፣ ምናልባት እንድሕር ውላድ ደይብልካ ኾንካ ካብ ሒማኻ ብወሰን ክትወልድ ኖርማል እዩ። ገሊኦም ግን ካብታ ቀንዲ ሰበይቶም ክልተ፣ ካብ ካልኦት ሸሞንተ ኸውን። ማስ፣ ሎጂካሊ ዋላ ብኻልእ እንተረኣኻዮስ ዘይኸውን። እዛ ሰበይቲ ሰለስተ ወሊዳ። ካብ ካልእ ኸ ክንደይ ወሊዱ ነይሩ? ሽዱሽተ። ሕጂ ሓንቲ መዓልቲ ናይ ፍረ ሰውራ ሃመረይ፣ ፈረስ ኸይድ ከምዚ ኢሉ ኣብቲ ክሊፕ። ሃመረይ ትብል ከዓ ንሳ፣ ሃመረይ። ሓሳብ፣ ኣይድያ ሂባታ ንሳ። ሽዑ ድሕሪ ክንደይ ጸዊዓትኒ። ቤተሰብ እያ እኳ ኣይብለኩምን። ብዝኾነ ብኻልእ ብኻልእ ኢና ንፋለጥ። ጸዊዓትኒ። እንታይ ደኣ ደሓን? እንታይ መሲሉካ ኣነሲ ግጥምን ዜማን ገይረ ኣለኹ እሞ ክትተሓባበረኒ ሓንቲ ደርፍስ ከውፅእ ደልየ ኣለኹ። ኣበሳጭዋ እዩ እቲ ሰብኣይ ነው። እንታይ ደኣ ሓሲብኩ ከምኡ? እንዴ በቃ ከምኡ መፂኒ እሞ ስምዓያ እሞ ንስኻ ግጥሚ ወሲካ ዜማ ወሲካሲ ከሕትማ እየ። ጽቡቕ። በሊ ኣስምዐኒ እስከ ኣበይ ኣሎ? እሞ ደው ኢለ ዶ ከስምዓካ? ሕራይ። ኣነ በዚ ኮፍ ኢለ። ከምዚ ገይራ። ሽዑ ማይክሮፎን የብላን። ኢዳ ከምዚ ገይራ። ከልበየ ጎፋረይ፣ ጎፋረይ፣ ጎፋሮ። ከልበየ፣ ከልበይ ጎፋሮ። ችቸሮ ሙሉ ኣንስቲ እንታይና ንገብሮ? በጣሕ ሙሉ ቆልዑ እንታይና ንገብሮ? ጋብያ ዶ ከስራሕልካ ኸይደ ኣብ እንዳ ፋግሮ? ኣሃይ፣ ኣሃይ፣ ሓዳር መስሪተሉ ሰብ መሲሉኒ ርእይ እንተበልኩስ ከልቢ ናይ ባጎኒ። ኣሃይ፣ ኣሃይ። ገሪሙና ኣነ በዓሉ እቲ ሓሳባ። እምቧ፣ እንታይ ደኣ ኾንኪ? ግጥሚ ትፍትኒ ዲኺ? ቀደም ኣብ ቤት ትምህርቲ መዕፀዊ ይፍትን ነይረ። ዜማ ኸ? ዜማስ ሕጂ እየ ዝፍትን ዘለኹ። ጥዕምቲ ዶ? ጽቡቕ እምበሪ። ብፍላይ እታ ናይ መወዳእታ። እወ፣ ንሳታ ሓዳር መስሪተሉ ሰብ መሲሉኒ ርእይ እንተበልካስ ከልቢ ናይ ባጎኒ። ኣሃይ። ኣነ ኸኣ ንሳ እየ ዝፈቱ። እወ ሓቅኺ። እሞ ኣብዚ ደኣ እንታይ ክሕግዘኪ? ከም ዘላታ ስቱድዮ እሞ እተዊ፣ ኣነ ክሕግዘኪ ዝኽእል ክሊፕ ክትገብርያ ከለኽስ ከልቢ ከድልየኪ እዩ። እወ፣ ንሱስ ሓሲበ ኣለኹ። ኣብዚ እንዳ ጎረቤትና ኣለኹ ገጀፍ ከልቢ፣ ንሱ ክንጥቀም ኢና። ክልተ ኣንስትዮ በዝን በዝን ጌርና ከምዚ፣ ከምዚ፣ ከምዚ እንዳለስ ከነስእሎ ኢና። ጽብቕቲ፣ ጽብቕቲ እያ ሓሳብ ኪለያ ነው። እዚ ዝበልኩኹም ከምዚ ሰብኡት ሰብ ሓዳር ዝገብርዎ ነገር እዩ። ኣነ ምጽእ ምሰልኩ ወይ ቀደም ብቆልዓይ ክፈልጥ ከለኹ ኩሎም ገንዘብ ዝገበሩ ሰባት ወይ ምስ ሃፍተሙ እታ ቀዳመይቲ ዝሕመዩላ ነገር ውሽማ እያ። ድኻ ዝበሃል ድኻሲ ውሽማ ክሕዝ ማለት ዘበት እዩ። ሃብታማት ግን ውሽማ ሕዙ። እንጽርጽሮት ግን ድኻታት እንታይ ይገብሩ ነይሮም? ኣብ ሓንቲ ክንዲዚኣ ትኸውን ገዛ ኣብ 12 ዓመት 12 ቆልዑ ወልዱ ነይሮም። እቲኦም ስጋዕ ካብ ካልእ ዝእክብዎም። ኣነ በቲ ውሽማሲ፣ እዞም ውሽማ ዘለዎም ከዕልሉኻ እንከለዉ ይድንጽው እዩ ዝብለኒ። ከምዚ ኮይኖም፣ ቧ፣ ስማ፣ ሄ፣ ቅድም ቀዳድም ንግሆ ትስእ ምሰልካ ገዓት ኣለሃካ፣ ደይ ትተርፍ። ሃየ፣ ካብኡ ምሸት ከዓ ደርሆ፣ ደርሆ ከዓ ኣለሃካ፣ ደርሆ ትበልዕ። ካብኡ ኸ ክትድቅስ ከለኻ ከዓ ኦሊዮ ኦሊቫ ዝበሃል ኣሎ ዘይቲ፣ ሕቆኻ ድርዝ የብላኻ። እዛ ውሽማስ ዶክተር ድያ ዋላ እንታይ እያ? ይገርመኒ እዩ ነይሩ። ሽዑ እንታይ ይገብር ነይረ? ሓደ ግዜ ኣሜሪካ በፂሐ መፅአ፣ ቅድሚ 10 ዓመት እዩ። 35,000 ተሸሪፉ እቲ ዶላር። እማ፣ ሃብቲ ደኣ ብእግራን ብኢዳን እንድያ መፅያ ኢለ ሽዑ። እዚኣ ሕጂ ውሽማ ክንፍትለላ ኣለና፣ ገዓት ክንበልዕ ኣለና፣ ሕቆና ከዓ ብኦሊዮ ኦሊቫ ክንድረዝ ኣለና ኢለ ሓሲበ። ካብ ቺነማ ኣዝመራ ግን ኣጋጣሚ ሽዑ ወፂና ንደቀ ምሓረ ኸይድና፣ ኣቑሑት የብልናን፣ ገለ የብልናን፣ ውፅእ ኢልካ ብሓንቲ ጠርሙስ፣ ሓንቲ ሳንዱቕ እዩ ነይሩ። ደቀ ምሓረ ምስ ተኻረና ግን ኣቑሑት ተደልዩ፣ ሳሎን ተደልዩ፣ ኣርማድዮ ተደልዩ፣ ገለ ተደልዩ፣ እቲ 35,000 ዳርጋ ናይ ዓመት ገዛ ኸራይ ከዓ ምስ ተኸፍሎ በብሽሕ ናይ 2 ዓመት ጠፊኡ። ክንደይ ተሪፉኒ? 3,000። ሽዑ ነቲ ውሽማ ዝፈልጥ ሓደ ሰብ ነይሩ። ስማዕ እንዶ ብሎ፣ ኣነሲ ውሽማ ደልየ ነይረ እብሎ። እንታይ ውሽማ? ውሽማ፣ ውሽማ ጨጉሪ ብዙሕ ዘለዋ ቀያሕ። ከምዚ ኢላ ካሽ ሬጂስተር ብቕድሚኣ ዘለዋ ገጃፍ ቀያሕ ኮማሪት እያ ብሎ። እሞ እንታይ ኢኻ ደሊኻ? ኮማሪት ኢኻ ደሊኻ? እወ፣ ውሽማ ኮላስ ኮማሪት እየ ደልየ ዘለኹ። እሞ ኣለካ ድዩ ሰልዲ? ኣለኒ። ክንደይ ኣለካ? 3,000። ክንደይ? 3,000። ብ3,000 ኮማሪት ኪድ ኣብቲ እንዳ ስላሴ ደሊኻ ለማኒት ትለ ውሽማ ኢልኒ። ዳሕራይ ናይ ውሽማ ገዲፈዮስ ዕብይ ምስ በሉ ሰብኡት ኩሉ ግዜ እንታይ ደልዮም? እንታ ሰበይቶም ገዲፎምሲ ንእሽተይ ጓል እንድሕር ተዓማሚልካሲ ጽቡቕ እዩ፣ ንእሽተይ ዝኾንካ መስለካ ዝብል ሓሳብ ኣለዎም። ብዝኾነ ከምኡ እብሉ፣ ከምኡ ሰሚዐ ከዓ ሓንቲ መዓልቲ ኣጸሞ ኣቢለ ስምዕ እንዶ ንዕልል ንዕልል ንዕልል፣ ኣነሲ ብወሰን ክወልድ ደልየ ነይረ ይብላ። እ? ብወሰን ክወልድ ደልየ ነይረ። ኣቦይ ዓቢ ኣብቲ ብወሰን ትሞትሉ ግዜ ሲ ብወሰን ክትወልዱ? ዋ። ኣብ ዝኾነ ግዜ ክወልድ ይኽእል እዩ ሰብኣይ፣ ግን ከምኡ ኢላትኒ ገዲፍናዮ። ሓደ ኸ ኣብ ሓዳር ከዓ ብዙሕ ግዜ ምስ ሰብኡትን ሰብኣይን ዘየሰማምዕ ኣውደ ኣመት እዩ። እዘን ደቀይ ምስ ተወልዳ ሲነማ ዝምራ ከለና እዩ። እሳ ከዓ ሙሉእ ብሙሉእ ማለት ኣየረከበቶን ነይራ እቲ ዕጥቂ። ሕጅስ ዳርጋ ከምዚ ዲሞክራትን ሪፓብሊካንን ኢና ብሓንሳብ ንነብር ማለት እዩ። ኣነ ኣለኒ ንሳ ኣለዋ። ሕጂ ናይተን ቆልዑ ኣውደ ኣመት ተጋደልቲ ሓደ ካብቲ ዘተኣታተናዮ ሕማቕ ኣብ ዓመት ቆልዓስ በጊዕ፣ ኣብ ዓመት ቆልዓስ ብዕራይ ገለ ኣሎ። ቀደም ኖርማል እዩ ነይሩ በርዝደይ። ሎሚ ናይ ገሊኦም በርዝደይ ክንዲ ናይ ድኻታት መርዓ እዩ ዳርጋ ዝመስል። ሕጂ ኣንቲ ሱዚ ኣነ በዚሕኒ ኣኺ ናይቲ ሓንቲ በርዝደይ፣ ናይቲ ሚያዝያ ናይቲ ሓደ፣ ግንቦት ናይቲ ሓደ፣ ለካቲት ናይቲ ሓደ፣ ገለ ናይቲ ሓደ ማ በዚሕኒ እዩ። እሞ እንታይ ክኸውን ደሊኻዮ? ዋ፣ ጥርፍ ኣቢልና ብሓደ በጊዕ ናይ ኩለን በርዝደይ ሓንቲ መዓልቲ ክንገብር ኣለና ኣይንኽእልን? ንስኻ ምሽ ኣርቲስት ኢኻ? እወ። እንታይ ደኣ 20 ሰነ ንበይኑ፣ 24 ግንቦት ንበይኑ፣ ፌስቲቫል ንበይኑ ደኣ ትገብርዎ? እቲ 20 ሰነ 24 ግንቦት እኮ ታሪኽ እኮ እዩ፣ ሂስትሪ እኮ እዩ። ብሓንሳብ ክትንብ ናይ ደቀይ በርዝደይ ከ ጂኦግራፊ ዝበለካ መን እዩ? ዋ። ሓደ ፊያካ ወዲ እዩ። ሓዳር ክትገብር ከለኻስ ከምቲ መጀመርያ ዝበልኩኹም ኪኖታ ጓል ደሎ ነገር ክትርኢ የብልካ። ኖርማል ንስኻን ንሳን ራስ ብራስ ተጋጢምኩም ንሓዳር ክትምክትዎ ክትክእሉ ኣለኩም። እዚ ወዲ ገንዘብ እዩ ዝደሊ ነይሩ፣ ጓል ሃፍታም ተመርዕዩ። ገዛ ዘለዎም ከዓ ይድፈቱ ብነብሱ ገዛ ጥራይ ይሃለዎም፣ ክልተ ቅያር ቪላ ኣለዎም ኢሉ ይኣቱ። ሰብኣይ መንእሰይ ዳርጋ ብ10 ዓመት ገለ ይተዓበዮ፣ ጎበዝ ሰብኣይ እዩ። ዳሕራይ ጸኒሑ ጸኒሑ ፊያካ ምዃኑ ገለ መለ ጸሊእዎ፣ ይበኣሶ፣ ይሃርሞ፣ ይፈግኦ። ካልእ መዓልቲ ይፈግኦ። እማ፣ ይታ እንታይ ኢላ እንኳ ግደፎ ባ፣ ሰብኣይ ክልተ ቅያር ገዛ ኣለዎ ኢላ ኣትየስ ክልተ ቅያር በትሪ እንዲ ዘለዎ ብለኒ። እንታይ ደኣ ትገብር ኣለኻ? ማለኹ ገለ ኢሉኒ። ክልተ ሰሙን ጸኒሕና ተኸድኩስ ተሓኪሙ ጸኒሕኒ። ይታ እንታይ ደኣ ኾንካ? ገዛ ደኣ ዳርጋ ብኽራይ እየ ዝቕመጦ ዘለኹ ብለኒ። እንታይ ክራይ? እቲ ሰብኣይ ኣብ ወርሒ ሓንሳእ ይፈግኣኒ ማለት እዩ። እሞ ኸ በቃ ናይ ዓመት ሲ 12 ኣለዋኒ፣ ግን ትጽቡቑ ሲ ወርሓዊ እየ ድኸፍሎ፣ ናይ ዓመት ጠቕላላ ይብለንን ኢሉ። ዋ፣ ከመይ ክብለካ? ናይ ዓመት ተዝብለኒ ደኣ ክመውት 12 በትሪ ብሓንሳእ ኣብ ርእሲ። ሕያዋይ እዩ፣ ኣብ ወርሓዊ እየ ዝኸፍሎ። ጋዶ፣ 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 ጋዶ። ኮሜድያን ምዃን እቲ ዝዓበየ ነገሩ እንታይ ኣለዎ? ብዙሕ ሰብ እዩ ዝፈትወካ፣ ዝኾነት ጓል እያ ትፈትወካ። ግን እቲ ሕማቕ ነገሩ ኸ ኩለን ማዕረ እየን ዝፈትዋኻ፣ ጽቡቓት ፈትዋኻ፣ ክፉኣት ፈትዋኻ። እሱ ኸኣ ጸገም ኣለዎ። ኣብ ርእሲኡ ጽሉላት ከማን ፈትዋኻ። ክልቴና ምስ ሱዚ ከምዚ ኢልና እንዳኸድና ጥዑይ ክዳን ዝተኸድነት እንዳለት መጺኣ፣ "እውይ ሳንድሽ" ኢላ ሕቑፍ ኣቢላሃኒ። ኣነ ኸኣ ትፈልጣ መሲልኒ ተሰዓዒምና፣ ተሰዓዒምና፣ ተሰዓዒምና ነዊሕኒ። "ሳንድሽ ሓወይ ይፈትወካ እየ። ሳንድሽ ሓወይ ይፈትወካ እየ።" ኣነ ኸኣ ድሓን፣ "እወ፣ ኣነ ኸማን እፈትወኪ እየ።" ክልቴና ጠጠው ኢላ ትርእየና ሱዚ። "ድሓን፣ ሕጂ ግደፍኒ እሞ።" "ኣይገድፈካን እየ፣ ኣይገድፈካን እየ፣ እምቢ፣ ዋይ" ትብል። "ግደፍዮ ነቲ" ኢላታ ንሳ። "ኪዲ፣ ጨምላቕ።" ጫማኣ ኣውፂኣ፣ ሕቖኣ ተለብለበታ፣ ገዲፋትኒ እዛ ጽልልቲ ትሃድም። "ኣቲ እንታይ ኾንኪ? እንታይ ክኸውን ደኣ?" "ዋ፣ ምሽ ትርእያ ኣለኺ ጽልልቲ ክትጽመሚ ትኽእሊ? እንታይ ስጋዕ ትኸውን ክትጽመም? ትጽመሚ። እንታይ ክሳዕ ትምርዓዉ?" ሕራይ፣ መጀመርታ እዚ እንታይ ኾንካታ? ሓንሳእ፣ ሓንሳእ እሞ ጀመርናን መደብ። ኖ፣ ኖ፣ ይስሕቕ እንዲ ዘሎ። መን? መን? ተመስገን ያሬድ። ኣነ ኸማን ደራፋይ እኮ። ደራፋይ ዲኻ? እወ፣ ደሓን ከስምዖም እንደ። ሕራይ ደሓን፣ ሕጂ ቅድም መደብና እሞ ክንጅምር። ኖ፣ ኖ፣ ስሒቖም ኢለ እኮ። ደሓን፣ ደሓን ኪኮ፣ ሓንሳእ። እንታይ ደኣ እሞ ክስሕቁ እዮም እምበሪ፣ ኣብዚ ደኣ ከበኽዩ እኮ ኣይኮነን መጺኦም። ኖ፣ ኖ፣ ከምኡ ማለተይ ኣይኮንኩን። ዘለለየኒ መሲሉኒ። መን? ተመስገን። ዋእ። ናይቲ ክደርፍ ከሎ በዓል ዋርሳይ ንሕና እንዲና ንስዕስዓሉ። ኣይኣምነካን እየ። ብእውነት። ሕራይ ደሓን፣ ደሓን። ናብቲ ቀንዲ ጉዳይና፣ ወይ ፕሮግራምና ክንኣቱ፣ እዚ መሳርሕተይ እዩ። ማለት፣ መሳርሕቲ ኢና፣ ኣዕሩኽ ገለ ኣይኮናን፣ ግን ብሓንሳብ ኢና ኣብ ከምዚ ዓይነት ኣጋጣሚታት ይመጽእ እዩ። መጀመርያ ነብሱ ባዕሉ ከላሊ እዩ። ሕራይ ነብስኻ ዶ ከተላሊ? ኦኬ፣ well, well, well. My name is Kiko, and I am comedian. Okay. And by now I am 36. Okay. And I am single. እንታይ? I am single. I am single. Hey, don't you know? ኖ፣ ኖ፣ እፈልጥ ኣለኹ። ሲንግል እየ ይብለኩም ኣለኹ። ኪኮ፣ ኣይተመርዓኻን፣ ኖ? ኣይተመርዓኻን። ስለምንታይ ዘይተመርዓኻ? እንድዒ በጃኻ፣ እቶም ሓዳር ዘለዎም ብዛዕባ ሓዳር ዘዕልሉኻስ የፍርሃካ እዩ። የፍርሃካ። ከመይ? ጭቕጭቕ ኣለዎ፣ ሽግር ኣለዎ፣ ዳርጋ ቤት ማሕቡስ እዩ ይብልዎ። መን ከምኡ ኢሉካ? ኣሎ ኣዕሩኽትና። ኣበይ? ኣብዚ ኣስመራ። እሞ እንታይ ኢሎምኻ? ምሸት እንድሕር ኣምሲኻ፣ ኣበይ ኣምሲኻ? እንድሕር ቴሌፎንካ ደዊላትልካ ጓል፣ መን እያ ዝደወለትልካ? ኣለካ። እንድሕር ጓል ሰላም ኢላትካ፣ መን እያ እዚኣ? ኣለካ። እሞኸ? እዚ እቲ ዝደሉና ጭቕጭቕ። እዚ ደኣ እሞ ጭቕጭቕ ደይኮነ ኪኮ፣ ተጋጊኻ ኣለኻ። እንድዒ እቲ ዝደሉና እየ ዝብለካ ዘለኹ። ንስኻ ኸ? ኖ፣ ኣነ ኸኣ ብነብሰይ፣ I want to be free. I want to be free. Okay, you want to be free. Okay. ስለምንታይ እሞ ሓዳር ዘይትገብር? ዓይነይ ከኣ ዘዋር እዩ። ዓይነይ ዘዋር እዩ። ቧእ። ኣብ ኣስመራ ኣነ ጓል ሓቲተያ ዝኣበየትኒ የላን። ኣይኣምነካን እየ። ግደፎ እንዶ፣ ኣብዚ ሽማ ምጥቃስ ኣየድልን እዩ እምበር፣ ሓንቲ ደራፊት፣ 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 ደራፊት እወ። 3 ወርሒ ዜርና ምስኣ። ኣይኣምነካን እየ። ተቐዛዚና። እንታይ ትብል? ከምቲ ዘየለ። ኣበይ? ኣብ ሆቴላት። እምቧእ። ዓርቢ ምሸት ትመጸኒ፣ ናይት ንሓድር። ከምኡ ሳዕሲዕና፣ ሳዕሲዕና፣ ሆቴል ምስ ከድና ይደርፈላ። እንታይ ትደርፈላ? ከናፍርኪ ነግዲ እንተኾነኒ፣ ደጋጊምኪ ስዓምኒ፣ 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 ስዓምኒ ይብላ። ሽዑ ኸ ሕቑፍ ኣቢላ ሸሞንተ ግዜ ትስዕመኒ ነይራ። ዋእ! እንታይ? ሸሞንተ ግዜ ትስዕመኒ ነይራ። ዋእ! እንታይ ደኣ ኮንኩም ደሓር? እንታይ ኣባኢሱኩም? ከም ገለ ምሽ ኣለካ ተማኒና። ካብኡ ኸ? ካብኡ ኸ ሓንቲ ቱሪስት ኣመሪካዊት ረኺበ። ኣበይ? ኣብዚ ኣስመራ። ብኸመይ ተላሊኹማ? ኣብ ሓደ ናይት ክለብ እናደረፍኩ ከለኹ ሰሚዓትኒ። ካብኣ ፈትያትኒ። እምቧእ! ርእይ ኣቢላ ፈትያትካ? ፈትያትኒ እወ። ከመይ ማለት እዩ? Music is universal language and love is the key. Music is universal language and love is the key. I believe in music. I believe in love. Thank you, thank you. ከምዚ ኢለ ምስ ደረፍኩ ዝኾነት ጓል ትሞተለይ። እሞ ኸ ምስቲ ኣሜሪካዊት እታ ቱሪስቲ ንወርሒ መፅያ ዝነበረት ኣናዊሓቶ። ንኽንደይ? 8 ወርሒ። እሞ ኸ ግደፎ ከምቲ ዘየለ። ኣበይ? ኣብ ኢንተርኮንቲነንታል። ከመይ ማለት እዩ? ምስኣ ኸዓ ንሰቲ ንስዕስዕ፣ ካብኡ ኣብቲ ሆቴል ምስ ከድና እደርፈላ። እንታይ ትደርፈላ? እደርፈላ። እሞስ እንታይ ኢኻ ትደርፈላ? I love you more than I can say. I love you more than I can, I know. I love you more than I can say. I love you more than I can say. ከመይ ጅምዓ ከመይ? ደሓን ዶ? Thank you, thank you, thank you, thank you, thank you everybody. ካብኡ ኸ ደኣ ምስታ ጻዕዳ እንታይ ኮንኩም? እዚ ጥራይ ኣይኮነን። ሓንሳእ ሓንሳእ ከይሰተና እንድሕር ሆቴልና ኣቲና ይደርፈላ። እንታይ ይደርፈላ? I've been lonesome, I've been in the, I got an angel way down inside. I need someone, someone to help me. Take off your shoe, turn off the light, love me tonight. ይብላ እሞ ጠዋሊ ንድቅስ። ዘገርም እዩ ግን፣ እ? የገርም ዶ? እወ። ናና ኣነ ደኣ ከምኡ እየ። ዝኾነት ጓል እንድሕር ትንክፍ ኣቢለያ ኣይትኣየንን እያ። ንዓና ደኣ ደይቲ ትንክፈልና ወደይ። ሳንዱሽ መልክዕ ከኣ የድሊ እኮ እዩ። እንታይ ማለት እዩ መልክዕ የድሊ? ኖ፣ መልክዕ የድሊ ኖ። ንስኻሲ ንማኪናኻ ነታ ቮልክስዋገን ይሄ እሞ ንዓኣሲ ሓዋ ኢኻ ትመስል ኖ። እንቋዕ ደኣ ጽቡቕ ኣይኮንካ። ግደፎ እንዶ ብዓይንኻ ዶ? ዋላ ብዓይኒ ካልኦት። እሞ እዞም ኣዋልድ ደኣ ዘይኣድያኒ። ኖ፣ ኖ፣ ከምኡ ደይኮነስ በዋልድ ኣይትዓቅኖ መልክዕ። ውሽጣዊ ጽባቐ ዝበሃል ኣሎ። ከላእ ውሽጣዊ ጽባቐስ እንታይ ጽባቐ ኣለካ? ይሄ እቲ ግራቴለኻ ብላቴለ ማልያ ብኣምሃም ክርእያ ብድሕሪኡ ቀዳድ። ሓቅኻ እዋ። ብራቴል እሞ እኮ ገረብ ሓዳሽ እያ እታ ብራቴል፣ ግን ምስማር እዩ ቀዲድዋ። ምስማር ስለ ዝቐደዳ ኣይተለገበትን። ብዝኾነ ምስዛ ኣሜሪካዊት ከመይ ደኣ ተፈላሊኹም? ንሳ ተፈላሊና ከይዳ። ዳሕራይ ኣብ ኤምባሲ ግሪኽ ሓንቲ ከመይ ዝደለት ጓል ትመጽእ። እሞኸ ምስዚኣ ተቓጢጠ። ካብኡኸ? እሳ ኸኣ መይታትለይ። እምቧ፣ ኣበይ ኢልካዮ? ኤምባሲ ግሪኽ። ኣበይ? ኤምባሲ ግሪኽ። ኦኬ፣ ኤምባሲ ግሪኽ። ብኸመይ ደኣ ተላሊኻያ? ከምኡ ብደርፊ። ኦ፣ ገሪሙና እዩ ዘሎ። እሞኸ ከመይ ቀጺልኩም? ኖ፣ ኣነ ሽዕኡ ምስኣ ነዊሕ ዜርና። ብምንታይ ደኣ ትረዳድኡ? እንግሊዝ ትኽእል እያ፣ ግን ኣነ ንዓኣ ምስ ኣፍቀርኩ ኣብ 2 ሰሙነይ ግሪኽ ክኢለ። ኦ፣ ኦ፣ ደብል እዩ እዚ። ዘብል እዩ። ካብኡኸ? ንሳ ኸኣ ከይዳ። ናበይ ከይዳ? ንዓዳ ተቐይራ ከይዳ። እቶም ኤምባሲ ግሪኽሲ ምሳይ ኣፌር ከም ዘለዋ ምስ ፈለጡ ሰጒጎምና። ዋእ! እንታይ ማለት እዩ? ዘደንጹ ነገር እዩ። ኣብ መጨረሽኡ እንታይ ኮይና? እሳ ከይዳ። ሕጂ እንታይ ኣለካ? ሕጂ ኸኣ ሓንቲ ሳዕሳዒት ኣላትኒ። ንዓኣ ሒዝና ዘገም ንብል። እዋ፣ ካልእኸ? ኩለን። እቲ ዘገርመካ ነገር ሳንዴት ሓወይ፣ ኣነ እንድሕር ተንኪፈያ ናይ ግድን ወጻኢ ትኸይድ። ዋ፣ እሞ ንስኻስ ኢሚግሬሽን እዩ ዳርጋ ናትካስ። ዳርጋ ኢሚግሬሽን። እሞኸ ሕጂ ገለ 10 ዝኾና ኣለዋ ወጻኢ፣ ናይ ገንዘብ ዝበሃል ጸገም የብለይን። ዋ፣ ብእውነት። ከመይ ማለት እዩ? ናይ ገንዘብ ጸገም የብለይን። እቲኣ 100 ትሰድድ፣ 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 እቲኣ 100 ትሰድድ። ኣኽለካ እባ፣ ኣኽለና። ያ ጀማዓ፣ ጽን ኢልኩም ስለ ዝሰማዕኩሙኒ፣ ሓንቲ ደርፊ ክጋብዘኩም እየ። ኣለካ ዲ ሓድሽ ደርፊ? ናይ እንግሊዝኛ ዋላ ናይ ዓረብኛ? ናይ ህንዲ። ሕራይ፣ ናይ ህንዲ። ናይ ህንዲ ደሪፉ ክፋኖ እዩ። ዶክተረዲን ዲተረፈያ ኣዶሰኩማዮሬ ረንግጂ በምነያ ናዮሬ ዲተረፈላ ሄሪከያይ ዲተረፈላ ሄሪከያይ ደክደዲተልደሪ ደተካ ሄሪከያይ። ኦ፣ ቻው፣ ቻው፣ ቻው። ገሪሙኒ እዩ። ንዓ እዚኣ ውሰደላይ። እዚ ዝበለኩም ኩሉ ሓሶት እዩ። ኣነ ፈልጦ እየ ከም ሰብ። ከምዚ ደራፊት ኣውፅኤ፣ ከምዚ ገይረ ኣሜሪካ ሒዘ መ100 ዶላር ሰዳለይ ገለ፣ እዚ ኩሉ ሓሶት እዩ። ኣሃ፣ ሳንዲያጎ፣ ስማዓካ ኣለኹ። ሳንዲያጎ፣ ስማዓካ ኣለኹ። እስምዓካ ኣለኹ፣ ወዲ ሌዳ። እ? እስምዓካ ኣለኹ፣ ንመን ኢኻ ትብሎ ዘለኻ? ኖ፣ ንዓኻ ኣይኮንኩን። ንዓይ ኢኻ፣ ስምዓካ ኣለኹ፣ ንዓሉ እመክ። ኦ፣ ንዑ ይኮንና እንድሓን። ከምታ ዝተረዳዳእና ኣላ። ሓሳዊ። እ? እ? ሓንሲ ትብለና ኣለኻ። ኦ፣ ሓቁ እያ ጀማ። ንቐጽል። ኣብ ናይ ቆልዑ እዩ። ናይ ቆልዑ ኸዓ ናቶም ዓለም ዘለዎም ገለ ዓይነት ፍጥረታት እዮም። መመረቕታ መጽሓፍ ነይሩንሲ ወደይ ይሓተኒ፣ "ባባ፣ እንታይ እዩ መመረቕታ መጽሓፍ? እንታይ እዩ?" መመረቕታ ማለት ከምዚ ቆልዓ ምስ ተወልደ ዝጥመቖ ከምኡ ማለት እዩ ኢለዮ። ሽዑ ዕድመ ኣዳሊና፣ ዕድመ ኣዳሊና ኣንቢብዋ ከምዚ። ሽዑ፣ "ባባ፣ እዚ ዕድመ ተጋግዮም ኣለዉ። መመረቕታ ኢሎሞ። እንታይ ደኣ ክብልዎ? መጠመቕታ። መጠመቕታ ክብልዎ ነይሮም።" ኣብ ሓደ ገዛ ኸዓ ሓራዳይ ደንጒዎም ይጭነቑ ነይሮም ቤተሰብ እዮም። "ባዕለይ ክሓርደልኩም እየ" ኢለዮም ይሓርድ። እቲ ቆልዓ መጽእ፣ "ባባ ግርማይ፣ ባባ ግርማይ፣ እዚስ እንታይ እዩ?" ይብለኒ። ነቲ ናይታ ጤል ፍረ ነብሲ፣ ናይቲ በጊዕ። "እዚ ፍረ ነብሲ እዩ" ይብሎ። "እንታይ እዩ ፍረ ነብሲ?" እንታይ እዩ? ገሊኡ እቲ ሕቶታት ክትምልሶ ከማን ኣይትኽእል እንዲኻ። እዚ ፍረ ነብሲ እዩ ዝበሃል ኣብ ናይ በጊዕ ዝጸንሕ እዩ። ኩሉ ፍረ ነብሲ ኸዓ ኣለዎ፣ ዝኾነ ነገር ኣለዎ ኢለ ሓፈሻዊ መረዳእታ ክህቦ ደልየ። እንዳሓረድኩ ኣብቲ ንሓርደሉ ቦታ ዘይቱን ኣሎ። "ባባ ግርማይ፣ ባባ ግርማይ፣ እዚ ዘይቱን ፍረ ነብሲ ኣለዎ?" ብለኒ። "እወ፣ እቲ ወፂኡ ዘለዎ ዘይቱን ንሱ ፍረ ነብሲ እዩ" ብሎ። ጸኒሑ ኸዓ፣ "ባባ ግርማይ፣ ባባ ግርማይ፣ እዚአን ኣንስቲ ፍረ ነብሲ ኣለወን?" "ዋዕ፣ እወ ኣለወን፣ ኣበይ ከም ደቐምጥኦ ግን ኣነ ይፈልጦን እየ።" "ባባ ግርማይ፣ ባባ ግርማይ" ኢሉ ኸዓ እንደገና፣ "እዚ ማኪና እዚ ፍረ ነብሲ ኣለዋ?" ብለኒ። "የብላን ፍረ ነብሲ፣ ማኪና የብለን፣ ህይወት ዘለዎ እዩ።" ሽዑ ዓተር ናብቲ ገዛ ሒዞም መጺኦም፣ ኣጋይሽ ዝመጹ ነይሮም። "ባባ ግርማይ፣ እዚ ኸ ፍረ ነብሲ ኣለዎ?" "የብሉን" ኢለ። "እንታይ ደኣ ኣለዎ?" "ጥረ ነብሲ።" ሓደ ቆልዓ ኸዓ ይሓቶ ነይረ። "እዚ ወደይ፣ መን ኢኻ ሽምካ?" ሽሙ ነጊሩኒ። "ሰብ ምስ ሞተሲ ናበይ ይኸይድ?" "ሰብ ምስ መተ?" "እወ፣ ሰብ ምስ መተ፣ ሰብ ምስ መተ ናብ የሱስ ይኸይድ።" "እህ፣ ናብ የሱስ ምስ ከደኸ?" "ሽዑ የሱስ ተቐቢሉ ይቕበሎ ዶ? ሰላም ኢሉ ሽዑ ሻሂ የፍልሓሉ።" "እንታይ ደኣ ኮይኑ ሻሂ ተፍልሓሉ የሱስ?" "ጋሻ ኢሉ።" ወይለ፣ ጽብቕቲ ሓሳብ እያ። ክትሞቱ ከለኹምሲ ፓስተ ወይ ኣረቂ ወይ ኪሎ ሽኮር ሒዝኩም ምብጻሕ ኣጋይሽ እንተኹም ጥራሕ ነብስኹምሲ ኣይትኺዱ። ከምዚ ኣጋጣሚ ኸዓ ይሓትት ነይረ፣ ከምዚ ንቆልዑ፣ ንዓስከ ዝወደይ፣ ታይት ማለት ትፈልጥ? ታይት፣ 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 ታይት። ትፈልጥ? እወ፣ እፈልጥ። ከመይ ማለት እዩ ታይት? ታይት፣ ታይት ሲ፣ ሙታን እንተኸሎስ ስጋዕ ኣብዚ ዝበጽሕ። እሞ ኣነ እታ መግለጺኡ ገሪሙኒ ነው። ታይት ሲ ናይ ብሓቂ ሙታን እንተኸሎስ ስጋዕ ኣብዚ ዝበጽሕ እያ ነው። ብኻልእ መዳይ እንድሕር ርኢኻያ ኸዓ በዚ መሐንገጢ ዘለዎ ረጅቤቶ ከሎ ስጋዕ ኣብዚ ዝበጽሕ ከኣ ናይ ኣዋልድ ኣሎ ነው። ሕጂ እቲ ተሓሳስብኡ፣ ናቶም ግምትን ናተን ትርጉም ናይ ዓለምን ናይ ከባቢኦም እንዲ ዘለዎም። ንሓደ ኸዓ ስማዕ ዝወደይ ፈራሕ ክትከውንሲ እንታይ እንታይ የድልየካ? ፈራሕ ክትከውን፣ ፈራሕ፣ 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 ፈራሕ ክትከውን፣ ፈራሕ፣ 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 ዝብኢ። ፈራሕ ክትከውንሲ ዝብኢ የድልየካ። ካብ ንእሽቶኻ ብዝብኢ ገይሮም እናፈራርሑ እንድሕር ኣዕብዮምኻ፣ ፈራሕ ናይ ምዃን ተኽእሎኻ ልዑል እዩ። ራእያ እቲ ሎጂክ። ዝብኢ የድልየካ። ስቕ ኢልካስ ፈራሕ ክትከውን ኣይትኽእልን ኢኻ። ገሊኦም ግን እቲ ዝብኢ ኣብ ገዝኦም ክረኽብዎ ይኽእል እዮም። ርጉም ኣቦ ተኾይኑስ ዳርጋ ዝብኢ እዩ። ወይ ከዓ እታ ኣንስተይቲ ዝብኡ ክረኽብዋ ይኽእሉ እዮም። እናጋለጠመት ተዕብያቶም ፈራሓት ክኾኑ ይኽእሉ እዮም። መርዓትን መርዓውን ነይሮም፣ ነቲ ቆልዓ ሓቶ፣ መርዓዊ እንታይ የምጽኣላ ንመርዓት? መርዓዊ ንመርዓት ወርቂ የምጽኣላ፣ ዙርያ የምጽኣላ፣ ገለ። ንምንታይ እዩ ደምጽኣላ? ንምንታይ? ከይትኣብዮ። እ? ከይትኣብዮ። እንታይ ከይትኣብዮ? ዳሕራይ ንሰኣል ኣብ ጥቓን ጥቓን ኮንና ኢሉ እንድሕር ኢልዋስ ከይትኣብዮ ምእንቲ። ደሓን ጽብቕቲ ግምት እያ። ጥቓ ጥቕኡ እዩ። ጥቓ ጥቕኡ እዩ እምበር ብሓፈሽኡ ክትሪኦ እንከለኻ ከይትኣብዮ እዩ። እ? ቆልዑ ኣብ ቅድሚኦም ተዛረብካዮ ኸዓ ኩሉ ግዜ ኣገዳሲ ነገራት ወይ ገለ ሕማቕ ነገራት ክዛረብ ከሎ ክትጥንቀቕ ኣለካ። እዚ ቆልዓ ኣብቲ ከባቢኡ ብዛዕባ ኣቦኡ ዝዝረብ እንታይ እዩ? ቀጢን እኳ እዩ ነይሩ። ጉቦ በሊዑ በሊዑ ክንዲ ወቕዒ ኮይኑ፣ ጉቦ በሊዑ በሊዑ ክንዲ ወቕዒ ኮይኑ እዮም ዝብሉ። እቲ ቆልዓ ኸዓ ቀጢን እዩ። እቶም ቆልዑ ስለ ዝሃርምዎ እንታይ ኣሕዲሩ? ክንዲ ወቕዒ ናይ ምዃን ሕልሚ። ሽዑ ሓንቲ መዓልቲ ሰልዲ ሃብኒ ክገዝእ ደልየ ከረሜላ ገለ ኢሉ ነዲኡ ወሲዱ። ሽዑ ናብታ እንዳ ድኳን ከይዱ፣ "ማማ ሪሻን፣ ማማ ሪሻን፣ ጉቦ ኣሎ? እ? ጉቦ?" "እንታይ ኢልካዮ?" "ክበልዐ ደልየ።" "ኣይ፣ እዚ ወደይ፣ ንሕናስ ጉቦ ኣይንሸይጥና፣ ካብ ኣቦኻ ከድካ ግዛእ" ኢለንኦ። ሓደ ቆልዓ ኸዓ፣ ቆልዑት ስጋብ ደቂ 7 ዓመት ድዮም ደቂ 6 ዓመት ዝኾኑ፣ ከመይ ኢሎም ወድን ጓልን ምዃኖም ብዙሕ ግዜ ኣይግምትዎን እዮም። ብፍላይ ደቂ 5 ዓመት ወድን ጓልን ከመይ ጌርካ ወዲ ኾንካ፣ ከመይ ጌርካ ጓል ኾንካ ዝበዝሑ ኣይፈልጥዎን እዮም። ነዚ ቆልዓ ሓቶ፣ "ስማዕ፣ ከመይ ጌርካ እስኻ ወዲ ዲኻ ጓል?" "ኣነ ወዲ።" "እሞ ከመይ ጌርካ ፈሊጥካ?" ከምኡስ እዚ ኤክስትራኦርዲናሪ እዩ እምበር ዝበዝሕ ግዜስ ካልእ እዮም ድምልሱ። "ወዲ ምዃንካ ፈሊጥካ?" "እወ።" "ብኸመይ ፈሊጥካ?" "ኣነሲ፣ ወድን ጓልን ዝፈላለይሉ ናይ ኣወዳት ክንድዚኣ ተኸውን ኩትኩት ኣላቶም" ይብለኒ። "ናይ ኣዋልድ ከ?" "ናይ ኣዋልድ ከኣ፣ ናይ ኣዋልድ ከኣ ኣይፈልጦን እየ።" "ዋ፣ እንታይ ኾንካ ደይ ትፈልጦ?" "ርእየ ዘይፈልጥ ኮይነ።" "ዋ!" "እወ፣ ኣይረኣኽዎን ቅድሚ ሕጂ።" ሓቁ እዩ። ቀደም ንሕና ንኣሽቱ ቆልዑ ከለና ፍርቂ ነብሶም ጥርሖም ቆልዑስ መሊኦም ኢኻ ትርኢ። ናይ ደቂ ገዛውትኻስ ከም ድላይካ እንዳረኣኻ ኢኻ ትዓቢ። ናይ ንኣሽቱ ደቂ 3 ዓመት፣ ደቂ 4 ዓመት ከለኻ። ሎሚ ካብ ወዲ 2 መዓልቲ ምስ ተዓብሰ ወይ ምስ ተዓብሰት ኣይትርእያን ኢኻ እኮ። ሕጂ እቲ ዕድል የለን፣ ናይ ምርኣይ ዕድል። እታ ሓንቲ ዕድል ዘለሃካ ናትካ ጥራይ ክትርኢ ዘለሃካ። እዚ እንታይ እዩ? ሲቪላይዜሽን ዘምጽኦ ጸገም እዩ። ጋዶ፣ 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 ጋዶ። ሓደ ኸኣ እንታይ ይገብር? ውሽማ ገይሩ ኣብቲ ከባቢ። ሕጂ እቲ ከባቢ ኩሉ ትሒምሒም ኮይኑ ክትሓልፍ ኮላ፣ "ውሽማ ብርሃነ እያ እዚኣ፣ ውሽማ ብርሃነ፣ ውሽማ ብርሃነ፣ ውሽማ ብርሃነ፣ ውሽማ ብርሃነ" እዩ። ደሓር ተጠዋብያ፣ ተጠዋብያ ገዝኦም መጺኣ ሓንቲ መዓልቲ ንግደት ገለ። ኢላቶ፣ "ወላሂ ዝወደይ፣ ትፈልጠኒ ዶ?" "እፈልጠክን እወ። መን እየ ኣነ?" "ማማ ውሽማ።" "እዋ፣ እወ፣ ማማ ውሽማ ብርሃነ።" ሽም ኣቦአን መሲልዎ ኸኣ እቲ ብርሃነ። እቲ ኣደይ ላስ ቬጋስ ከይዳ ነይራ ኣብዚ ቀረባ ግዜ። ጓል ሓዋ ኣላታ፣ ኣብኡ ደቂ ሓዋ ኣለዋ ብዙሓት፣ ግን ታደለሽ ኣስፋሃ ትበሃል ጓል ሓዋ ኣላታ። ኣብኡ ብዙሕ ጌራ መፅያ፣ ኣብኡ ዘጋጠማ እያ ትነግረኒ። ኣንቲ ማማ፣ ኣብኡስ ቤተክርስትያን ትኸዳ ዶ ኔርክን? ንኸይድ ኔርና። እቲ ከባቢ፣ እተን ደቂ ኮይሲ ኣብ ኣዲስ ኣበባ እየን ተወሊደን ዓብየን። እቲ ከባቢ ብዙሓት ኢትዮጵያውያን ኣለዎ። ሓንቲ ዓባይ ኢትዮጵያዊ ሰበይቲ ኣብኡ ነዊሕ ዝገበራ ነይረን። ጸሎት ብእንግሊዝ። ዋ፣ ብእንግሊዝ? ዋ፣ ብእንግሊዝ። እንታይ ኮንክን ደኣ ብእንግሊዝ ትገብራ? እቶም ጸዓዱሲ ትስልም ኣቢሎም ኪድ፣ ትስልም ኣቢሎም ኪድ እንደምሉ ጸሎት ምእንቲ ክኽእሉ ኢልና እሰን ምሂረናኒ ክልቴና ኮይንናስ ጸሎት ንገብር። እንታይ ደኣ ትብላ? My good God, oh, my good God, bless me ክርስቶስ። ካብኡ ኸ ንቕጽል ንምህለል። ከመይ ትብላ? Please, please, ገብርኤል, everything okay, okay. Please, ሚካኤል, everything okay, okay. እንታይ ማለት እዩ እዚ? እቲ please God bless me ክርስቶስ እንታይ እዩ? Bless me ክርስቶስ ደኣ መሓረና ክርስቶስ። Please, please ከ? Please ደኣ ቅዱስ። Please ገብርኤል፣ ቅዱስ ገብርኤል ማለት እዩ። ብዙሕ ሰብ ኣብ ወጻኢ ነዊሕ ዓመታት ገይረን ኣደይ ከማን ትሓይሽ። ብዛዕባ ስፖንሰርን ስኮንሰርን ሲ ትፍልልዩ ዘይፈልጥ ሰብ መጺኣ ካብ ወጻኢ ቤተሰብ እያ። እዚ ተኽላይ ሓወይሲ ስኮንሰር ምደለኹሉ ነይረ ትብለኒ። ዋ፣ እንታይ ስኮንሰር? ኮኮ ኣይኮነን፣ ስፖንሰር እዩ ዝበሃል። ሓረጉ እብላ። ኖ፣ ኖ። ዋይ ግርማይ ሓወይ፣ እንግሊዝ ደኣ ይፈላለ እኳ እዩ። ብሪቲሽ እንግሊሽ ምሽ ኣሎ፣ ኣሜሪክሽ እንግሊሽ ከኣ እኮ ኣሎ ትብለኒ። እሞ እዚ ናትኪ፣ ኣነ እንታይ ደይ መሲሉካ? ኣሜሪክሽ እየ ዝፈቱ፣ ኣሜሪክሽ እንግሊሽ እየ ዝጥቀም ትብለኒ። ዋይ፣ ጽቡቕ፣ እዋ እምበኣር። ማስ ክመላለሳ ከኣ ኣይደለኹን። እናኸድና እንከለና፣ ሽዑ ሓደ ዘመድና ረኺቡና፣ ሰላም ኢሉና ከይዱ። ዋ፣ ስማዕ እስከ፣ እዚ ዘርእሰናይስ ኣብ ምንታይ ይሰርሕ ዘሎ? ኮሊስ፣ ኮሊስ እዩ ዘሎ። እ? ኮሊስ። እንታይ ኢኸ ኮሊስ? ፖሊስ። ዋ፣ እንታይ ደኣ ኮሊስ ትብሎ? ዋ፣ ኣሜሪክሽ ክጥቀም ኢለን። ኣየ ግርማይ፣ ኩሉ እኮ ከምኡ ኣይኮነን። ኮሊስ ደኣ ደይበሃል፣ እዚ ሲ ምህራም ጭሪሽ በሎ ኢላኒ። ሓንቲ ካልእ ሰበይቲ መጺኣ፣ ካብ ጻዕዳ ሒዙ መጺኡ ሲ፣ እተን ሰበይቲ ገዓት ቀሪበናላ። ገዓት፣ ሕጂ ጻዕዱ ጽቡቅ ገይሮም ኣኾምሲዖም። ዋላ ኣብቲ ኣድቨርታይዝመንት ሪኢኹሞም ትኹኑ። ኣቢሎም ኣኾምሲዖም እዮም ዝውሕጡ። እዚ ገዓት ተበለቶ ስቱኽ፣ ስቱኽ፣ ስቱኽ እናበለ ታሽሙ ቢልዋ። ገዛና እዩ። ግን ሰይቲ ሓወይ ኣይኮነትን ወይ ገለ ኣይኮነትን። እቲ ሰብኣያ ኤርትራዊ ዘመድና እዩ። እታ ኣደይ ከኣ ጌራትላ፣ እንግሊዝ ከኣ ትፍትን እያ ከም ዝበልኩኹም። ደሓር ኣስቱኽ፣ ኣስቱኽ፣ ኣስቱኽ ኣቢላቶ፣ ንሰብኣያስ ገለ ኢላቶ። እንታይ እያ ትብለካ ዘላ እንታይ እያ? ዋእ፣ እዚ ገዓትሲ ውሕጥ ውሕጥ ኢሉለይ ክጥዕም ትብለክላ ኣላ። It is good. It is automatic. ኦቶማቲክ እያ ሓቃ ገዓትሲ ተሓሲብካ። በዓል ጎጎ ኸኣ ማኑዋል እዩ። ከተብሎሲ፣ ሓደ ኸኣ ጻዕዳ ተመርዒ መጺኡ። ዓቢ ሰብኣይሲ ናብ ደቁ ምስ ከደ ጻዕዳ ሒዙ መጺኡ፣ ንዓዲ ኸኣ ሒዝዋ መጺኡ። ሕጂ ኣብ ዓዲ፣ ዋይ ወዲ ባሻይሲ ጻዕዳ ተመርዒ ሒዙ መጺኡ ተባሂሉ፣ በቃ እቶም ኣዕሩኽቱ፣ እቶም ምስኡ ዝነበሩ መተዓብይቱ ብዙሕ ተገሪሞም። ሽዑ እተን ኣንስቲ፣ ዕብይ ኢላ እንድያ፣ ጥሽ ከነ ብዓይና ኢለን። ጥሽ ከነ ብዓይና ተባሂሉ ጸዊዔናኣ። እቲ ወዲ ባሻይ ከኣ ባዕሉ እንግሊዝ ከኣ ኣይክእልን እዩ። ንዓ ወዲ ባሻይ ንገራ። Come on, come on. ኣብቲ ጉብጥሽ what? Sit down ብሎ። What? What? ኣንታ ንገራ እንዶ። ጥሽ ክትበኢ በላ፣ ጥሽ። ጥሽ ብእንግሊዝ እንታይ? Sit down, the smoke. The smoke, sit down. What? Sit down, smoking, smoking. Smoking cigarette? No smoking cigarette. Smoking ታህሰስ። ሓደ ጀርመናዊ ኸኣ፣ እዞም ኣብ ወጻኢ እቲ ዘገርም ነገር፣ መጺኦም ዘይፈልጡ፣ ብዛዕባ ከባቢኦም ከማን ኣፍልጦ ዘይብሎም፣ ጀነራል ኖውሌጅ ዘይብሎም ዘለዉ ምሽ ኣይመስለካን? ኣለዉ። ሓደ ጀርመናዊ ዓቢ ሰብኣይ ኮፍ ኢሉ የዕልለኒ። እወ፣ እንታይ ትገብሮ? ንግሆ ሰዓት 7 ወፊርና ትውግእ ንውዕል። ካብኡ ፋዱስ ንፍደስ። ሽዑ ሰዓት 2፣ ሰዓት 3 ኸዓ እንደገና ንጅምር ብሴፍ። ብሴፍ፣ ናይ ምሸት ብሴፍ። እወ፣ እንታይ ኮንኩም ደኣ ሴፍ? ጽልምት ስለ ዝብል ጥይት ኣይጥዕምን እዩ። ብሴፍ ኢና ንቀራረድ ሽዑ። ካብኡ ኸ? ካብኡ ምሸት ምስ ወዳእና ገዛና ንኣቱ። የገርም እኮ እዩ። ካልእ እዋን ከምዚ ትሰርቁ ኢኹም ምባል መዓስ ደኣ ኣጥዕመኩም? ስርቂ ቀዳመ ሰንበት እዩ። ቀዳመ ሰንበት ኢና ንዘራር። ካብ ምንታይ ኢኹም ክትሰርቁ? ካብቲ ሓደ ንሰርቕ፣ ካብቲ ሓደ ንሰርቕ፣ ካብቲ ሓደ ንሰርቕ፣ ኢኹም ንሰራርቕ ንውዕል ቀዳምን ሰንበትን፣ ብፍላይ ናይ ንግሆ። ሰንበት ናይ ኣጋ ምሸት ዝሰረቕካያ ምብላዕ እዩ። ባእ። ካልእ ኸዓ ምኽታር ከ? ምኽታር ዝበዝሕ ግዜ ከምዚ ኣብ ኣጋ ምሸት ሰዓት 5 ገለ ካብ ውግእ ምስ ተፈደስና፣ ከምኡ ጸዓዱ ገለ ቱሪስት ተረኸብና ንኸትር። ቱሪስት ትኸትሩ? እወ፣ ንኸትር ከክንዳኻ ድኾኑ። እንታይ ትገብርዎም? እንታይ ትገብርዎም? ወሲድና ቀላይ ኣለና፣ ኣብቲ ቀላይ ንድርብዮም። እንታይ ምእቲ? ኣብኡ ምስ ደርበኻዮምሲ ዓሳ መትሓዚ ኮኑኻ። ዓሳ ንዕኦም ክበልዕ ምስ መጸ፣ ንሕና ኸኣ ንሕዝ። ቧ! በስመ ኣብ ወወልድ ወመንፈስ ቅዱስ። እንታይ ህዝቢ ኢኹም ኣንታ? You are savage people ኢልኒ። Yes, we are still savage ኢለዮ። ሰላም ተባሂልና። ሕጂ እሱ እዩ ሳቬጅ፣ ንሕና ኣይኮንናን ሳቬጅ። ብዛዕባና ኣይፈልጥን እዩ ማለት እዩ። እዚ ዝብለኩም ዘለኹ ከምኡ ጻዕዳ እዩ መጺኡ ኮፍ ኢሉ። እተን ሰበይቲ ሓሪቐን፣ ከምቲ ዓንተቦይ ዝበልኩኹም፣ እቲ ሰብኣይ ጓለንሲ ብሓደ ግዜ ዝጥመቓ። እታ ሓንቲ ኣብ ሓደ ሰንበትሲ ሰለስተ ዝጥመቓ ከመይ ገይሩ ርኪቡለን እውን ዘደንጹ ነገር እዩ። ሰለስተ ጥምቀት ከም ዘለዎ ሰብኣይ ጓለን ሰሚዐን። ብሓንሳእ ኣጋጣሚ ብሓደ ዕለት ወሊደን ማለት እዩ። ሓሪቐን፣ ቅድሚኡ ኸዓ ሰለስተ ኣለዎ። ኣብዚ ጓለይ ሰለስተ ቆልዑ ከተዕቢ ጨቆቕ ትብል፣ ንሱ ዓዲ ሃገር ከከይዱ ከውልድ ዳርጋ ክጽለላ ደልየን። እዚ ጻዕዳ ደንጽይዎ። ሽዑ መጺኡ ወዲ ሓወን ኣብ መንጎ ትምህርቲ ዝገደፎ ዋሃይ እንግሊዝ ኣይክእልን እዩ። ንገሮ እስከ እዚ ሰብኣይ ጓለይ ከኣ ተጨኒቑ፣ እቲ ተጨኒቐ ስለ ዝረኣየኒሲ ንገሮ። ሰብኣይ ጓላ ሓሙሽተ ሽዱሽተ ዝኾና ኣንስቲ ጠርፊፍዎም ከብደን ቆልዑ ንቆልዑ ገይርዎም በሎ። Hello sir, the woman, daughter, husband, women, woman over woman, woman over woman, woman over woman, the stomach. What? The stomach. What? Eating food? No, eating children. ካልእ ሓደ ጸሊም፣ ጸሊምሲ ኤርትራዊት ተመርዕዩ ነግሮ መጺኦም ይርእዩ፣ ቲቪ ኤረ እዮም ዝርእዩ። ድሓር ይርኢ፣ ይርኢ፣ ይርኢ። ኣብቲ ጥቕኡ እንግሊዝ ዝኽእል ሰብኣይ ኣሎ፣ ኣብዚ ኸዓ ሓሙኡ ኣለዉ። እዚ ናይ ሃገርኩም ናይ ትሽዓተ ብሄራትኩም ሳዕስዒሲ ኩሉ ካራ፣ ሴፍ፣ ካራ፣ ሴፍ፣ ካራ። እንታይ እዚ ኬፋት ድዩ ወላ ውግእ እዩ? ኩሎም ጥራይ እንታይ ኮንኩም ኢኹም? ደይ ትስዕስዑ ኩልኹም ከምዚ እዩ። ኖ፣ ኖ፣ ከምኡ ባህልና እዩ። ኣብ ሳዕስዒትሲ ሴፍ ሒዝና ወይ ኢና ንብል ኢሎሞ። ዋ፣ ሴፋት በዚሕዎ። ረ፣ ረ፣ ረ ኢሎም። ሓሪቖም እቶም ሰብኣይ። ሄይ፣ እሞ ከምዚ ናትኩም ደኣ ኣብዚ ሒዝና ከምዚ ክንብል ደሊኻ? ኢሎሞ። እዛ ኣረጊተይ ዝሓለፈ ግዜ ኣካ ጠዓሰኒ ጥቦት እንዴ ሒዘ። ሸሞንተ ኸዕቢ ቆልዑ ርእሲ ርእሲ ክንደይ ጥጥዕሙ ሓሊፍዋ ነብሲ። ነብ፣ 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 ነብሲ።